ተብድሙ ጽልእ። ወቕቲ ውሳኔ ኣብ ታሪኽ ህይወትና ኣየጽፈት ዓለም ኣዛሪብና። ተቐያሕ ወረቐት። ፍረዝጊ ዘርኣይ ናምበር 1፣ ፊልሞን ብርሃነ ናምበር 2፣ ፍሽ ወዲ ኣርኣያ ናምበር 3፣ ወዲ ኣርኣያ። ኣብ ሰንዱቕ ዓቂብና። ተኽለዝጊ ጸጋይ፣ ሊቺ ሰመረ ናምበር 6፣ ተኽለ ሚካኤል ናምበር 7፣ ሮቤል ገብረስላሴ ናምበር 8፣ ገብሩ ገብረወልደ ናምበር 9፣ ሚኪ ካሕሳይ ናምበር 10። ናይ ሎሚ ምሸት ዕዉታት ናይ እዚኦም በረኸት ርእሶም፣ ሰላማዊ። ሰላም ሰላም ብምሉእኹም። ኣውሊዐይ ባንዴራና ተተኺላ ምስ ዓለማ ኣንበልቢላ ኣንበልቢላ ማእኸል ኮይና ኣንበልቢላ ማእኸል። ኣውሊዐይ ባንዴራና ተተኺላ ምስ ዓለማ ኣንበልቢላ ኣንበልቢላ ማእኸል ኮይና ኣንበልቢላ። የማነ ሰመረ፣ ሸዊት ሃይለ፣ ኣማን ረይ፣ ተስፋይ ይርጋ፣ ቴድሮስ ሚካኤል፣ መሓሪ ተስፋይ፣ ስምረት መንገሻ፣ ኖ፣ ምስግና፣ ሶሪ፣ ስምረት ምስግና፣ ተኽለዝጊ ጸጋይ፣ ሓዋ ሻይት፣ ናትናኤል ሓጋዝ፣ ኣርኣያ ባህጉ ገረዝግሄር፣ ፍጹም ልብሲ፣ ልባሲ ዲኻ ሓሲብካያ ልብሲ። ኣበይ ተሪፋ ጓንቶይ፣ ኣበይ ተሪፋ፣ ኣበይ ተሪፋ ጃሚት፣ ኣበይ ተሪፋ፣ ኣበይ ተሪፋ፣ ኣበይ ተሪፋ፣ ሳባ ሃይለ እንዲ ትምኒት። ሚሉ ኦሊ የማነ፣ ሚሉ ሰበይተይ፣ በዓል ደሓን መጻኺ፣ ብርሃን ገጻ ካብ ኩሎም ዝያዳ ዲኻ ድምቕ ኢላ ትረአ። ሓሳብ ብሓሳብ በዓል ሸዊት ሃይለ ሃሳሳ። ልቺ ሰመረ። ሰላም ሰላም፣ ትርፋይ ረኽታ ኣብ ገነት ተኽሊት፣ ሰናይ ትኩእ ትኩእ፣ ዮናስ ሃይልዝጊ፣ መንግስቲ በሪሁ፣ በሪሁ። ሰናይ ተማረ፣ ተወልደ ኣዳም፣ ዮሴፍ ነጋሽ፣ ሲያስ ተስፎም፣ ማመት ተኽለ፣ መሓር ወዲ ረዘነ፣ ኣረይ ዘርእጋብር፣ ታሪኽ ሃንስ፣ ሊንዳ ሊንዳ፣ በረኸት ርእሶም፣ ሰሌ ጉርጃ፣ መንግስቲ በሪሁ፣ ገነት ተኽሊት። ሕራይ መጀመርያ ሰላም ሰላም ሰላም። መደብና መደብ ደቂ ሓደ ልቢ፣ ምዑታት ደቂ ምዑታት፣ ከመይ ኣምሲኹም? ንገሌኹም ከመይ ውዒልኩም? ሰላም ከም ትብሉኒ ከም ትወትሩ ተጠራጢረ ኣይፈልጥን። ገሌኹም ከይተራኸብና ዝቐነና ኸኣ ሰላም ከመይ ቀኒኹም? እምበኣር ከምቲ ልሙድ መደብና መደብ ደቂ ሓደ ልቢ ኣብቲ ሰዓታት ንርከበሉ 7፣ 7:30፣ 8 ቁሩብ እዚ ምስዚ ኩነታት ዘሎ ቁሩብ ናይ ምድንጓይ ተኽእሎታት ኣሎ። ብዝያዳ ግን ሕጽር ኣቢልኩም ነዛ ናይ ሎሚ ምሸት ዘላ ኣርእስትና ኣብ ሕጽር ዝበለ እሞ ኣዝዩ ኣገዳስን ገላጽን ዝኾነ ኣርእስቲ ኢና። ሕጽር ሕጽር ተበልኩሞ ተመራጺ። ሕጽረልና ኣይትበሉ ትብሉ ከኣ ኣለኹም። ዋላ ሓደ ሰብ ሒዝዋ የምሲ ተልኩም ተፈሪምኩም ኣነ ገድፋ ክእል እየ፣ ጸገም የለን። እቲ ሓደ ንዓይ ክልተ ዋላ ሒዞማ ተምሰይ ግን ሃብታም ተመክሮ ዘለኹም ክትህልዉ ትኽእሉ ኢኹም። ዝያዳ ግን እንታይ እያ ትብል ናይ ሎሚ ምሸት ኣብዚ መደብና ከኣ፣ ኣብ መንነትና ዶ ዋላስ ኣብ ኣተሓሳስባና? ኣብ መንነትና ዶ ዋላስ ኣብ ኣተሓሳስባና? ክንፈላለ ክንኽእል ዶ ዋላ ሓደ ክንከውን ዶ? እሱ ንዓኹም ትትንተና ክገድፎ። መቸም ኣነ ቁንጭል ኣቢልካ ኣርእስቲ ንዓኹም ምሃብ ሰፊሕ ከኣ ካባኹም ስለ ዝጽበ፣ ኣብ መንነትና ዶስ ዋላ ኣብ ኣተሓሳስባና? ክንፈላለ ኣለና ዶ ዋላስ ሓደ ኣካል ክንከውን ኣለና? መቸም ከም ንዓኹም ከም ዝጥዕመኩም ትገልጽዎ። ሰላም ተስፋለም ዕብዮ፣ ኤፍሬም ዓንዶም፣ ሰናይት ኣማኑኤል፣ ኣረይ ዘርጋብር፣ ተስፋይ ገብሬ፣ ኩለኹም ብሓጺሩ እቶም ሕጂ ትኣትዉ ዘለኹም። ስለዚ ኣብዚኣ ኣተኲርኩም ሃይ በሉኒ ከምቲ ልሙድ። ሃይ እንተበልኩምኒ ኸኣ ከምቲ ልሙድ ኣነ ኸኣ ከምዛ ትፈልጥዋ መቸም ኣብ ምቕባል ድሕር ኣይብልን እየ። ሕጂ ሃይ ይበሉኒ ኢኹም ከምቲ ልሙድ። ስጋብ ሃይ ትብሉኒ ግን ከምዚ ትፈልጥዎ ቀመማዊ ዝኾነ ሙዚቃ ምውላዕ ኣይሓምቕን እየን። ክውልዓልኩም እየ ማለት እዩ። ምቁር ዝኾነ እንታይ ከም ዝውልዓልኩም ኣይትፈልጡን ኢኹም። ግን እንታይ እሞ ትፈልጡ ኮንኩም? ጸገም እኮ እዩ። ዘይትፈልጡ ኮንኩም ጸገም ተረኺቡ። ኣወል ሳሕል፣ ተወልደብርሃን። ሕጂ እውን ሃይ በሉኒ፣ ሃይ ስጋዕ ትብሉኒ። ኣዝዩ ፉሕፉሕ ዝብል ህይወትን እዩ ዝሓልፍ ዘሎ። ገና ኸዓ ከምዚኣ ክትኣምኖ ዘጸግም ታሪኽ ዝተፈጸሙ። ሃይ በሉኒ። ሰላም፣ እቶም ሕጂ ትኣትዉ ዘለኹም ኩላኹም ሰላም፣ ሰላም፣ ሰላም። ሃይ ከኣ በሉኒ። ኣነ እንድሕር ጀሚረ ድሓር ዕድል ኣይህብን እየን። እታ ርእሲ ኸኣ ተቐሪባትልኩም ኣላ፣ ፈትፊትኩም ባዕልኹም ኣብልዑኒ። ተዘይኮነ ኣብኣ ትረኽብዋ። ሸረር ኢለ ክወርድ እየ ኣነ። ሽኸማይና ተውዕልና? እ? ከምኣ እንድያ እታ ውዕልና። ኣገናዕ፣ ኣገናዕ፣ ኣገናዕ ኣታ መሪሕ፣ ኣገናዕ ኣታ ህዝቢ፣ ኢድካ እባ ስደዶ፣ ፍረ ጽንዓትካ ተቐበል ውሰዶ። ወዮ መሪር ጉዕዞ ንዓቕሊ ዘኽብዶ፣ ሓውን ሃላኽን ተጻይ ዝኣጎዶ፣ ሃልሃል ንኽብል ዘራይ ዘንበድበዶ፣ ብመኸተ ሓባር ብስኒት ብጽምዶ፣ ኣጥፊእካዮ ረመጹ ስዒርካዮ ብጉህዶ፣ ኣብ ብርሃን በጺሕካ ለሰ ዓውደ ዓውዶ፣ ኣገናዕ ዕልል በል ሓጎስካ ኣንጉዶ። ኣገናዕ፣ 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 ብር ኢልካ ለይትታት ክወግሕ፣ ጸልማት ሓሊፉ ግነታት ክነግህ፣ እልፊ ቁጻር ምጻር ክትገልጾ ዘሰክሕ፣ ወጥሪ ሰጊርካዮ ደንበኻ ዘመክሕ፣ ላሕቲቱ እቲ ከልቢ ናብ ገመል ዝነብሕ፣ ጽንዓተ ምጽማም ኮይኑ ንዓኻ ዘርብሕ። ኣገናዕ፣ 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 ዒስራታት ክሸብብ ኣብ ርብዒ፣ ለጥላጥ ኣይነበረን ዓቐብ ኩርኳሕ ጉርዒ፣ ጽንዓት የድሊ ክተእምን ርትዒ፣ ረሃጽካ ኣግዒኻ ዓዊድካ ናብ ለምዒ፣ መኺኽካ መጊግካ ጠዊስካ ስምዒ፣ ቆፎ ዝረበብካ ኣኺብካ ኣዝሪኻ ኣብ ቀውዒ፣ ባርዕ ዝፈጠርካ በታ ንጣር ቁልዒ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ ዘእተኻና ኣብ ሰውሒ፣ ኣገናዕ ኣታ ተጋዳሊ፣ ተጋዳሊት፣ ዋርሳይ ዝወረሰ፣ ሳላኹም ትውልዲ ቀጺሉ ፈርዩ እናፈለሰ። ኣገናዕ፣ ኣገናዕ፣ ወሲኑ ዘይምናዕ፣ ግዜኻ እዩ እሞ ወጠር እስከ ቅናዕ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ፣ ኣገናዕ ኤርትራ ሓሊፉ ዘፍርህ፣ ብጻይካ ኮይኑ ኣንጻርካ ዝጎርሕ፣ ዝሒሉ በሪዱ ንሞትካ ዝበልሕ፣ ካራ በሎ ሴፍ ክዝልዝል ዝፈልሕ፣ መስማር በሎ ዓረር ኣንጻርካ ዝበልሕ፣ ጎዲሙ ተለዊዩ ኣቕርንቱ ዝመልሕ፣ ረብሪቡ ረፋኣይ ዝረግዕ ዝገርሕ፣ ኣርሚሙ ድምጹ ክፋእካ ዘቃልሕ። ኣገናዕ፣ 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 ኣገናዕ መረብረብ ትርኑዕ ኣረብሪብካዮም፣ ብዘራየ ጎልያድ ደሪቦም ካልኣዮም፣ እልፊ ቁጽሪ ዕጥቂ ከጉርሩ ደሃዮም፣ በይንኻ ምጥራሕካን ሸዓ ኣቑሪኻዮም። ኣገናዕ ኣረብሪብካዮም ብዓቕሊ ብጽንዓት፣ ብስምሪ ብንቕሓት፣ እናጠመኻ ከይፈተኻ ጽቡቕ፣ እናሃሰስካ ከይደለኻ ድሙቕ፣ ኣረብሪብካዮም። ስጋ ሂብካ ደመ ትንፋስ፣ ከይተነነኻ ብህቦብላ ንፋስ፣ ሞት ክመልከትካ ኪንዮ ሞት ሳጊሙ፣ መዳፍዕ ጥፍኣት ኣድራጋ ለጒሙ፣ መስመር ህላዌ ረጪኑ ጠሚሙ፣ ኣስማተኛታት ጠንቆልቲ ሓያላት ዓዲሙ፣ ብስራየ ዛዕጎል ጠልዩ፣ ኣዕናቕ ደደጊሙ፣ ኣየጥፍኣካን ኣርካን፣ እምብኦም ፈሪሱ፣ እምበኻ ግን ቆይሙ፣ ኣበየሎ ንጉስ ምስ ዝፋኑ፣ ዳርጻ ክበጽሕ ሽሙ፣ ኣበየሎ ኮረኔል ምስ ጉርኡ የሒት ምሕርቃሙ፣ ኣበየሎ ሕብሪ ዓይኒ ሰብ ዘይብርሆ ምስ ተንኮል ቀመሙ፣ ኣበየሎ ግብረ ሃይል እዝ ብዝሒ ዝምእማኑ ፈኸራ ኪዳኑ ብኣግላይ ዘፋኑ፣ ንስኻ ግን ኣለኻ ተጻይካ ክዓኑ፣ ሃገራት ፈሪሶም ክደቂ ክበኑ፣ መራሕቲ ቀቢጾም ክበኽዩ ክደኑ፣ ከረንካ ክር ኢሉ ዓቢ ግንቢ ኮይኑ፣ ዳዕሮኻ ፈርዩ ሓንጂጁ ሰሲኑ፣ ናቕፋ ዝወለዶ ብናቕፋ ሰጊኑ፣ ሃገረይ ዝበለ ንባዕዱ ጸይኑ፣ ነብሰይ ዝበለ ንርእሱ ወኒኑ፣ ኣርሓ ኮይኑ ኣርሓ መትከል ኣማእዚኑ፣ ብተይ ዝነበረ ኣርኢሩ ሸዲኑ፣ ወዮ ውዲት ሸረኽ በርዒኑ መኺኑ። ኣገናዕ! እንታይ ዶ ረኺብኩም ኢኹም ዘለኹም ኣብ ፊተይ? ስለ ሃገር ትሒትኩም መቕሊልኩም ብጾተይ፣ ኣረብሪብኩሞም ኣገናዕ! ብዘይ ሆሆ ዋዕዋዕ ወይ ረዚን ግብሪ ሕጂ እዩ ዝስማዕ። ኣረብሪብካዮም ኣገናዕ ሰውድ ህጥር ቅናዕ። እወ ኣረብሪብካዮም ዘይሕለል መረብረብ፣ በብሓደ ከይዶም እናበሉ ጠረብረብ፣ ንዓኻ ክወግሕ ፋኖሶም ይዓርብ፣ ኣባኻ ክሰግም ጸገሞም ይሰርብ፣ በድኦም ክሃጉግ ምድርኻ ይግርብ፣ ክሾኦም ክንኪ ዓይነትካ ትሸርብ፣ ክረቁ ብሳዕን ንስኻ ትድርብ፣ ወሓይዝ መሊኡ ሩባ ዓይኒ መረብ፣ ኩሉ መስኖ ኮይኑ ጃሕጃሕ ዝብል መትረብ፣ ስደት ዘለኻ ንዓና ዝቕረብ፣ ዝተጋገኻ ተነሲሕካ ቁረብ፣ እዋን መጺኡ ክልተ ሳዕ ዘዛርብ። ኣገናዕ፣ ኣገናዕ፣ ኣገናዕ ናቕፋ፣ ኣገናዕ መኸተ፣ ሪጎሬ በሎም ጽንዓት ዝረሸተ፣ ተኣማመን በሎም እምነት ዘሰወተ፣ ደንደኒ ስምካ ሪም ዝዓትዓተ፣ ናቕፋ በሎም ብናቕፋ መጥቃዕ፣ ከቢብካ ዝሓዝካ ዝደፍርዋ ወቓዕ፣ ድንግል ዘይተገረዝ ምድሪ መክት ገድሊ፣ ኣብኣ ኮይንካ ጅግና ምሂርካዮም ዓቕሊ፣ ኣረብሪብካዮም ንኽብራ ዘቕልሉ፣ ብጉልዖ ባዕዲ ንሓይላ ዘቕልሉ፣ ከስልኹ ክበትኩ መዝገባ ከንኩሉ፣ ብጠብጠብቲ ሕቖ ፈቲኖም ከትክሉ፣ ሳላ ብልሕኻ ግን ሴፎም ተመንጢሉ፣ ናቕፋ ስኢኖማስ ናቕፋ ናቕፋ ይብሉ። ኣገናዕ፣ ኣገናዕ፣ ናቕፋ ትሕዞ፣ ናቕፋ ትትኩሶ፣ ውሑዱን ክቡሩን ትወስዶ ትመልሶ፣ ረዚን ዋጋ ረሃጽ ደም ተሓወሶ፣ ራእይ ጽባሕ እንድያ ምድሪ ትበግሶ፣ ንናብራን ንሓራን ንሳ ትቕልሶ፣ ሰባኺ ይበክን ንብረታ ክሰክን፣ ቁሩብ ንብዙሕ ሒደት ንጥምዙሕ፣ ፈቒዳ፣ ለልያ፣ ሓሕያ፣ ኣርያ፣ ደቃቕ ዝነበረት ሳላኻ ሳላኹም እያ ፈርያ። ሃገናዕ ሃገናዕ ናቕፋ ምድሪ ወደባት መዝገብ ብርሃን ጸሓይ ቦታ መክት ቅንዓት ትረብርብ ቀድሓይ ከረን ባጽዕ ብዘይብኣ ኣይምሃበን ደሃይ ናቕፋ ናቕፋ ቢላ በዚሑ ጸዋዓይ ናህሪ ተውርድ ኣልዚባ ንቁልቁል ልቢ ተርግእ ወጊዳ ምስቅልቅል መኸተ ፈጺማ ተበጊሳ ናቕፋ ኣፍዓበት ሰጊራ ናብ ባጽዕ ሓሊፋ ሳላኹም ሳላኻ ውሑድ እዩ ዝተርፋ ይጸበያ ቅዱብ ብፍቕሪ ዝሃርፋ ጸጋን ምዕባለን ክኸውን እዩ ሸርፋ ጸገም የለን ክኸውን እዩ ደርፋ ፍቕርን ስኒትን መኽሰብ ውሉል ትርፋ። ኣገናዕ ሃገናዕ ወዲእካዮ ዓቐብ ወጺእካዮ በሪኽ ኣረብሪብካ ሓያላን ደጊምካዮ ታሪኽ ወዮ ዘባጨወ ጸገምካ ኣርቢሑ ክሰግደልካ ይቕረ ብርኪ ተደፊኡ ክጽሕፈልካ ወረ ወረቐት ዘርጊሑ ናይ ትማሊ ተጻይ ማዕጾኻ ኳሕኲሑ ክንበጽሕ ዝብሉኻ ምጸና ዘብዝሑ ከይሓተትካዮም ቪዝኦም ብጥርሑ ከምዘይኣገዱ ኢዶም ዝዝርግሑ ከምዘይኣበሱ ምሒር ዝናስሑ ክሓፍሩ እዮም እቶም ኢዶም ዘርስሑ። ሳላኻ እታ ህዝቢ ዝመሬት ወጊሑ ሳላኻ እታ መሪሕ ትመሪር ነጊሁ ጀቕጀቕ ዘበን ዓሎቕ ደጊም ተወዲኡ ይጽበ ኣሎ ንኡስ ከድምዕ ተጊሁ ይጽበ ኣሎ ኤርትራዊ ከማዕብል ሰሪሑ ወጻ ዘሎ ውሽጢ ስሙ ተረቂሑ ረሃጸ ምጽማሙ ሎሚ ተቐዲሑ መኸተ ስጋ ደም ዓዚዙ ነጂሑ። ኣገናዕ እታ ህዝቢ ጸሓይና በሪሁ ኣገናዕ ተቓላሲ ዘተወ መሪሑ ኣገናዕ ንስኻ ኣገናዕ ንስኺ ብርሃን ናብ ረቒቑ ሳልኡ ሳላኺ ኣገናዕ ኣገናዕ ንስኻ ዶ ትምናዕ ኣገናዕ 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 ግዜኻ እዩ እሞ ሰውድ ደኣ ቅናዕ ኣገናዕ ኣገናዕ ኣገናዕ። ንህዝቢ ኤርትራን ሓይልታት ምክልኻሉንሲ ኣገናዕ እኳ ክውሕዶም። ኣገናዕ ሳሙኤል፣ ኣገናዕ፣ ኣገናዕ። شكرا، شكرا الشاعر. ሃይ በሉኒ፣ ሕጂ እውን ሃይ በሉኒ፣ ተዘይኮነ ክንዝክሮ ሎሚ ዓደይ ዝመንፈሱ መሪር ዝጨለጠ ብንእሱ እኽሊ ከይለኸፈ ብጥሪታ ከርሱ ብጾተይ ይፍትሽ እየ ዘለኹ ኮልል፣ ይእክብ እየ ዘለኹ ዋህልል። ሓሳባተይ እናተወናጀረ ኣብ ፊተይ ክቕጀል፣ ትመጹኒ ብጾተይ ሰብ መትከል፣ ትመጹኒ ያታተይ ኣብ ማእከል። መልክዕ ቀደምኩም እንሆለ፣ ስእሊ ዝኽርኹም ዘዕሰለ፣ ሽበት ዶ ወሲኹ ሽምራሬ፣ ሕብሪ ዶ ቀይሩ ከይልለ፣ ዒስራታት ኣዕዚሩ እናቑለለ፣ ኣምጺኡለይ ሜዳ ጎምበለ፣ ከቲሩለይ ድፋዕ ካናለ። ብጾተይ ኣለኹም እኮ ኣብ ቀረባ፣ ከመይ'ዩ ደቀይ ሰብ ዝንእድ ንእምባ? እምኒ ከም ዝኽልክል ገረብ ጠንቀለባ፣ ደም እንድዩ ዛሪዎ ዝሩባ፣ ዓጽምዎ እንሆለ ብዝታባ፣ ግብሪ ዶ ይቅድምን ካብ ዘረባ? ነይሩ ድዩታ ጸላኢ ደንደን ዝደየባ? ናቕፋ ዶ ብትውጊት ተሓይባ? ፊደል ፐ ዶ ብዘተ ተዓቂባ? ደምን ረሃጽን እናነጠባ፣ ምረትን ቅንጅሕትን እናቐርቀባ፣ እልቢ ነጺፉ ሽሾ ክድረባ፣ ፈትልን መርፍእን ኣላጊባ፣ ሕንኳኹን ሕንሳስን ኣተኣኻኺላ ኣልዚባ፣ ሳላኹም እምበርያ ሞይቃ ዛዛሬባ። ብጻይ ማዕዶ መዓስ ኔርካ ትጸናጸን፣ ፎርኔሎ ክትጉህር ሪጎረ ክትረስን፣ ሞት ስጋኻ ከተናዲ መቓብር ክትልስን፣ ሂምን ጅምን ምንባርካ ክውስን፣ ኣብ ረመጽ ተለሊኻ ርእየካ ክስስን፣ ጠበቕ ክትብል ወሽዑ ኣብ ህጁምን ተኹስን። ርእየካዎ ኣነ ኣነ ክትብል ንሞት፣ መትከል ጸዊዕካዮ ሩሕ ዝህብ እምነት፣ ብመኽደን ብራሾ ኣጥሊልካ ሰብነት፣ ንኣፍ ጠልቆም እናጎተነ ጥሜት፣ ትካብን ልጋብን ንዓንተረ ስእነት፣ ኣርኒብካያ መርፍእ ወጊድ ኢልካ ብኽነት፣ ንዒካያ ሰልዲ መሪጽካ ጭውነት፣ መቕሊልካ ትቐርብ ነውሪ ኢልካ ኣንነት፣ ከምጻ ራሕባና ገድሊ ብጻይነት፣ ንያትካ ዘኪረ ትሕሉፍ ስብእነት፣ ነብሲ ትህብ መሪሕ ክትከውን ኣብነት፣ ክዝክረካ ደልየ ተጋዳሊ ናይ ልቢ ብእውነት። ንዓኻየ በዓል ሳጓ ኤርትራዊ ሪሙ፣ እንከይተጓነየ ሓድሕድ ተሳጢሙ፣ ምሕዳሩ ኣብ ሓመድ እምኒ ኣጋዲሙ፣ ንፋስ እናነውነዎ ራህዲ ተኾዲሙ፣ ለሽ ዘይብል ብርኪ ዘይዕርፍ ደኺሙ፣ ከም ንብረት ዝዕረ ዘይሕንግድ ኣኽቲሙ፣ ሓንሳብ ተወጊኡ ካልኣይ ተደጊሙ፣ መልክዕ እናቐየረ እናዘበለ ዓጽሙ፣ እናተጸንፈፈ እንከይበቐቐ ደሙ፣ ንሃገር ዝሃበ ኩለንትና ዓቕሙ፣ ክዝክሮ በረኸኛ ይከኣሎ ስሙ። ብጻይ ዓርስኻ ተኣማመን ኢልካ ሰሚኻ ቦሊቦል፣ ጥቓን ጥቓን ጸላኢ ንሞት ትቀባበል። ተኣማመን ኢልካ ኣታ ጎምበል ወዲ፣ ንስኻ ከለኻስ ከም ዘይፈርስ ዕርዲ፣ ስጋኻ ደንዲልካ ኮይንካ ክሳውዲ፣ ጎጃም ይምጻእ ሸዋ ከም ትስዕር ውርዲ፣ ሓለዋን ቅነጽን ኩዕታ ጎዳጉዲ፣ ኣረብሪብካዮም ዘራያት ሕልፍ ዘሉ ጽርዲ፣ ግንባራት ኣፍሪስካ ኮንካና መንገዲ። እግሪ ዶ ተሳኢኑ'ዩ ክትእለ በድማ፣ ጥቓኻ እንዲ ነይሩ ጣዕሚ ምስ ከተማ። ዝኣተኻያ ቃልባ ኪዳን ክዛዝማ፣ ሕድሪ እዛ መሬት ግድን ክተትምማ፣ ቀውጢ እናመረረ ናብራ እናጸገማ፣ ማራኺ ትሕዝቶ ወትሩ እናዓደማ፣ ኣጆኹ ነፍሰይ ኢልካ ነኺሳ ኣስናና፣ ስድዓት ክተርሕቕ እምቢላ ጸሚማ፣ ንፋሳት ከዕለብጡ ኣብ መትከላ ቆይማ፣ ይዋዩ እቲ ጠላም ዝቀያይር ዜማ፣ ኩርዓት ምሳና ኣሎ ብጾት ዝወቅዐ ዕላማ። ኣብዚ ንፋስ ኣሎ ትንፋስ፣ ትንፋስ ፍቕሪ፣ ትንፋስ ድፍሪ፣ ዓጽሚ ጀጋኑ ዓሪፍዎ ኣሎ እዚ ምድሪ፣ ርእሲ ዘድንን ሕድሪ የስተቱ ኣሎ ብጸብሪ፣ ኣፍራዛ ስውኣት ሎሚ ተናገሪ፣ ባዴላ ሰማእት ሓመድ ጽሕትሪ፣ ጭፈታ ዕጥቅኹም ሚዶ መሰንተሪ፣ ሽደኹም ረኺበ ሰብ ሽኮ እግሪ፣ ዕጥቅኹም እንሆለ ክኾን መዘከሪ፣ ብደምኩም ዝተዓለሰ ክዳን ነቒቱኒ ብዝኽሪ፣ ኣታ ሓመድ ዓደይ ጀጋኑ ትሰትሪ፣ ኣበይ ኣለዉ ደቂ ሃደይ ኣሽዊቑኒ ፍቕሪ። ከምጻ ዶታ ንግዜ እናዘከርኩ ምስሊ፣ ብጸይተይ ምልዖ እራር ዓርጎባ ዛሕሊ፣ ጭልግዕ ሰውነት ተወናውን ተኽሊ፣ እዋን ግርዝውና ሂብክዮ ንገድሊ፣ ማህጸን ውሉድ ዘርኢ ሓዚእኪ ንዓቕሊ፣ ዓደ ኢልኪ ካብ ቆልዓ እሩሩ ክትሓዝሊ፣ ወጺእክዮ እምባ በየን መጺኡ ሓይሊ፣ ርእየኪ ምስ ኣጉባዝ ክትሃጅሚ ክትዘሊ፣ ኣብ ምልጦ ባዳ ሰፈር ማይ ተጥልሊ፣ ይከኣላ እዩ ስምኪ ሽደኒት ንኹሉ ትኽእሊ። ዳንጋ ዓቐብ ዋጽኦ ኣንበሳ ክጽውዕ፣ ከመለኻ ጥርሞ ከመለኻ ንጉዕ፣ በረድ ዘፍሰስካሉ ንኹሉ ዘጣርዕ። ንዓኻ የወ፣ ንዓኻ የወ ብጻይ፣ ኣምበሊት ኣምበሊ፣ ንእስነቱ ዝሃበ እግሞ ፋልማይ ቡቕሊ። ጎንበስ ደርበስ ኮይኑ ሕጂ እርጋን ክተሞኽሊ፣ ግደፍ ጅግና ዘይገደፈ ሸቕሊ፣ ቁሙጥ ክዳን እኳ ኣሪጉ ይበሊ። ንስኻ ግዳ ዘመን ትቐያይር ስርዓታት ትኣሊ፣ መብረቅ ውቃው መንጥር ናደው ኣበይ ኣሎ እቲ ሓይሊ? ዕምርኻ ንቁም ነገር ጌርካዮ ብዕሊ፣ ሃገር ሰሪሕካያ ዝጠፍአት ትማሊ። ብጻየይ ብጻይተይ ኣታ ተጋዳሊ፣ ማይ ፈለግ ሰምየካ ዘየቋርጽ ፈልፋሊ፣ ማይ ፈለግ ሰምየካ ወ ዘይነጽፍ ፈልፋሊ። ሕራይ እምበኣር፣ እቲ ርእስቲ ምናልባት ዘይኮነ፣ ገሌኹም የውፅኹም ኣለዉ፣ ይሪአኩም ኣለኹ። ኣብዚ ናተይ ትፅሕፎ ዘለኹም ኣይመፅን እዩ ዘሎ፣ ዓድኹም ኣለዉ። ድሓን ብዝኾነ ግን ወይ ከመና ስዊች ኦፍ ጌርኩም እተው። ብሓፂሩ እቲ ናተይ፣ እዚ ርእስቲ ኣዳልየ ዘለኹ፣ ከምቲ እቲ ናትኩም እኳ ተዘይኮነ፣ ዓቕመይ ትንተና ክበሉ እየ። ብዛዕባ እዛ ርእስትና እንታይ እያ ትብል፣ ኣብዛ ናይ ሎሚ ምሸት ዘላ መደብና፣ ኣብ መንነትና ዶ ዋላሲ ኣብ ኣተሓሳስባና እዩ ዝብል። ሕጂ ንምንታይ እየ እዚ ርእስቲ እዚ ኣምፂአዮ? ኣብታ ርእስቲ ትንተና እንድሕር ክኣቱ ኮይነ፣ መጀመርያ ንኩላህና እዚ፣ ኣብ መንነትና ክንብል ከለና፣ ንሕና ኤርትራውያን ኢና፣ ብዛዕባ ኤርትራውያን ክንዛረብ መደብና ስለ ዝኾነ፣ መንነትና እንድሕር ተዛሪብና ነፍሲ ወከፍ ኤርትራዊ መንነት ማዕረ እዩ ዝብፅሖ። ንጸሊም የለ ንቀይሕ፣ ኣብ ጎቦ ዝፈከረ ይኹን ዝሸፈተ፣ ኣብ ተንቤን ዓድዋ ከይዱ ዝፈከረ፣ ዋላ ኣብቲ ግንባር ዘሎ እቲ መንነት ማዕረ እዩ ዝብፅሖ። መንነት ኣፈላላይ ዝበሃል የለን። ምናልባት እዛ ኣተሓሳስባ ንብል ዘለና ሕጂ ኣተሓሳስባ ዶ ክንኣምን ኣለና ዋላ መንነትና? መንነትና እንዲ እቲ ቀዳማይ መግለፂና። ኣብ ኣተሓሳስባና ግን ምናልባት ክንፈላለ ባህሪ እዩ። ሕጂ ፀቒጠ ክዛረበሉ ደልየ ዘለኹ ንሕና እዚ መደብና መደብ ደቂ ሓደ ልቢ ንፁር እዩ። ናትና ዕላማታት ሃገራዊ ንቕሓት ውዳቤ ዕጥቅታት መኸተ ንምሕያል እንድሕር ኮይኑ ሓደ እቲ ንሕና ንገብሮ እቲ ንፁር ዕላማና ንዝጠፍኡ ኣሕዋትና ክንመልስ እምበር ንዘይጠፍኡ ኣሕዋትና ክንምጉስ ኢልና መደብ ከፊትና ኣይንፈልጥን ኢና። እዚ መደብና መደብ ደቂ ሓደ ልቢ ካብ ዝኽፈት ንዝጠፍኡ ኣሕዋትና ደኣ ክንመልስ እምበር ንዘለዉ ክንምጉስ ኢልና ሓንቲ መዓልቲ መደብ ከፊትና ኣይንፈልጥን። እዚ መደብና መደብ ደቂ ሓደ ልቢ ናትና ናይ ህዝቢ እዩ። እዚ ህዝቢ እዚ ኸ እንታይ እዩ ዝደሊ? ነቲ ጠፊኡ ዘሎ ሓውና ምዒድና ናብ ንቡር ክንመልሶ እሞ እቲ ሒዝዎ ዘሎ ዕላማ ገዲፉ ኣብ ካልእ ዕላማ ከይኣቱ እዚ መከላኸሊ ድርዒ ንገብረሎም። ምክንያቱ እዞም ኣናፊለስ መስኪቶ ድብልዎም ኩሉ ግዜ ኣብ ደብረ ዘይቲ ወይ ብደብረ ዘይቲ ድመፀ ሰብ ኣሎ። እዚ ናይ ኢትዮጵያ እኳ ኣይፈልጦን እየ፣ ግን በዚ ናይ ኢትዮጵያ ገይሩ ድመፀ ሰብ ኣብኣ እታ ኣንቲቫይረስ ኩሉ ሻዕ ኣላ እታ ኣናፊለስ መስኪቶ ድወግኦም ማለት እዩ። ሕጂ እዚኦም እንታይ እዮም? ንኣሽቱ ስለ ዝኾኑ ኩሉ ግዜ እዚኦም እንታይ ገብሩ? ዝነገሰ ንጉሶም እዩ፣ እቶም ንኣሽቱ ቆልዑ። ሻዕብያ ክፈርስ ኣለዎ ተኢሎም ጥራይ ሰብ ሓንጎሎም ንዓፀፍዋ ክፀርፍ። ስለምንታይ ይፈርስ ሻዕብያ? ሻዕብያ ከ እንታይ እዩ ንዕኦም? ሻዕብያ ማለት ከ እንታይ ማለት እዩ? ትርጉሙ ዘይፈልጥ። ሕጂ እዚኦም እንታይ እዮም? ንኣሽቱ ትሕቲ ዕድመ። ሕጂ ናትና ዕላማታትና መደብና መደብ ደቂ ሓደ ልቢ ንፁር እዩ። ንጣቕዒት፣ ንሳዕስዒት፣ ንቢዝነስ፣ ንገለመለ፣ ንላይክ ገለመለ ኣይኮነን ናትና መደብ፣ ንፁር እዩ። መደባትና ንዝጠፍኡ ኣሕዋትና ክንመልስ። እዚኣ እታ ቀንዲ ዕላማና። ሕጂ ኣብዚ ጠፊኦም ዝነበሩ ኣሕዋትና ኣብ ምምላስ ብዙሕ ዳርጋ 50 ካብ 100፣ 60 ካብ 100 እንተበልካዮ፣ ብፍላይ ኣብ ንኣሽቱ ዳርጋ 80 ካብ 100 እዩ። ገለ ግን ነቲ ሃገራዊ መንነት ሕልፊ ገይሩ ዝብፅሓና ኣሎ። ከምኡ እውን ኣዘራርባ ኣሎ። ንዝተመልሰ ሓውኻ ኣቢድካ፣ ኣቀባጢርካ ኢኻ፣ ኣረዲእኻ ኣብቲ ንቡር ናትካ ትእትዎ እምበር እንዳፀረፍካ ኣይኮንካን። ንዝተመልሱ እንደገና መሽካ ምፅራፍ ኣሎ። እንታይ ስለ ዝገበሩ ትፀርፎም ኣሕዋትካ? ተጋግዮም። ንስኻ ዝገበርካያ ጌጋ ከቐልል ድዩ? ኩላህና እኮ ተጋጊና ኢና። እቲ ሓቂ እንድሕር ደሊኹም እኮ ኣብ ድፋዕ ዝነበረ ድፋዕ ገዲፋ እንድሕር መፅያ፣ ታንኪ ዝነበራ ታንኪ ገዲፋ ተመፅያ፣ ሕሉፋት ኤርትራውያን ክንከውን ኣይንፈቅድን ኢና። ብናተይ ውልቂ ናተይ እዚ ሕሉፍ ኤርትራዊ ክኸውን ኣነ ኣይደልን እየ። ኩላህና ገበን ፈፂምና መፂና። ካልኣይ ገበን ምፍፃም ዝነበረ ግን ኣብዞም ዳውን ዳውን ዝብል ንኣሽቱ ቆልዑ ኣተሓሳስበኦም ኣጉል ገና ዘይበሰለ፣ እዚኦም ከዓ በተም ንብሎም ዘለና ደቂ ማሕበር ለማኖ ኹን ኣብ ማሕበር ለማኖ ዝፈረያ ጣንጡ፣ ዋላ ኣብዚ ዲያስፖራ ምስ ሰገሩ ካምፕ ካምፕ እንዳኸድካ መጎስጓስ ነይሩ። ንዓና ተመሲሎም እውን ደቂ ማሕበር ለማኖ ትግራይ እውን ነይሮም። ንዓና ተመሲሎም ማለት እዩ። ዝወግኡና ኮይኖም ሕጂ ነዞም ንኣሽቱ። ሕጂ ብዙሕ ሰብ ምስ ተመለሰ ግን ንስኻ እኮ ከምዚ ኢኻ፣ ንስኻ እኮ ከምዚ ኢኻ፣ ንስኻ እኮ ከምዚ ኢኺ። ኣብ ከምዚ ሕጂ ብዙሕ ርእይቶ ስለ ዝመፀኒ እዩ ሕጂ ኣነ ከም ኣርእስቲ ኣቕሪበዮ ዘለኹ። መን ኣብ ልዕሊ መን? ተመሊሶም ኣሕዋትና፣ እወ፣ መርሓባ። ቃወም ነይሮም፣ እወ፣ ንሕና ተቃዋሚና ኢና መፂና። ተዘይንቃወም ደኣ እሞ ጨጓር ዳንጋ ደም ዝፈሰሰሉ ድፋዕ እኮ ኢና ገዲፍና መፂና። ካብ ሓቂ ክንርሕቕ የብልና። ስለዚ ንኣሕዋትና ከመይ ጌርና ንመልስ ደኣ እምበር፣ ቁሪ ናበይ ደሊኻ? ናብ ክዱናት፣ ዕሩቓት ኮ ትሑዛት። እቶም ሃገራውያን ማእዝኖም ዘይሰሓቱ ሰብ ኣነ ብዙሕ ኣይግደሰሎምን እየ። ንዕኦም ክምጉስ ኢለ እውን ሓሲበ ኣይፈልጥን እየ፣ ብውልቂ ናተይ። ጅግና ኢኻ፣ ፋርስ ኢኻ፣ ከምዚ ኢኻ፣ ከምዚ ኢኻ፣ ገለመለ ምሳይ ኣይሰርሕን እዩ። ከምኡ ኣነ እውን ብዙሕ ከምኡ ክብለኒ ሰብ ኣይደልን፣ ኣነ እውን ከምኡ ኣጋንኖ ኣይኮነን ትሕቶ። ሃገራውያን ኢና፣ ብዛዕባ ሃገራውነትና ዓቂብና፣ ነቲ ሃገራውነት መንነትና ከዓ ኩሉ ግሻዕ እንታይ ክንገብሮ ኣለና? ኣፅኒዕና ክንሕዞ ኣለና። ጓና ክንእትወሉ የብልናን። ኣብ መንጎና ከዓ ንፋስ ክኣቱ የብሉን። ስለዚ ነዚ ኩሉ ግዜ እቶም ማእዝኑ ዘይሰሓተ ሰብ ሓንቲ ግዜ ተጋግዩ እሞ ዳግማይ ውዳበ ዝገበረ ንዕኡ ብዙሕ ኣነ ኮለል ኢለዮም ኣይፈልጥን እየ፣ ደልየዮም ኣይፈልጥን እየ። ንስኻ ከምዚ ኢኻ፣ ንስኻ ከምዚ ኢኻ ገለ ይብል እየ ብዙሕ። ነቶም ጠፊኦም ዘለዉ ኣሕዋትና ንምምላስ ግን እቲ ቀዳማይ ዕማምና ናትና እዩ። ካብቲ ውዳቤታትና ክንብል ከለና ነቶም ዝጠፍኡ ኣሕዋትና፣ ነቶም ዕሩቓት ኣሕዋትና ክንደሊ ኢና ለይትን ቀትርን ንኾልል ማለት እዩ። ሕጂ ኣብዚ ገለ ገለ ግን ተመሊሶም ምስ ረኣኻ ሕጂ ዋላ ኣብዚ ኮሜንት እየ ዝብለኩም ሕጂ ሕሉፍ ኤርትራዊ ኮንካ ንኤርትራዊ ኣይፅረፍን። ሕሉፍ ኤርትራዊ ኮንካ ኣይትፀርፎን ኢኻ። ምናልባት እቲ ፀርፊ ኩላህና ኣብ ስምዒት ኣቲና ንፃረፍ ኢና፣ ግን ነቲ ጸርፍታት ከማንስ ገደብ ክንገብረሉ ንግባና። ዋላ ኣነ እውን ዘይጻረፍ ኣይኮንኩን፣ ንጻረፍ እየ ኣነ እውን። ሕጂ ኩሉ ግዜ ኣብቲ ውዑይ ረስኒ ንጻረፍ እንዲና ኩላህና፣ ግን ብኣካል ክንራኸብ ከለና ግን ክንረዳዳእ እዩ ዘለና። ክንረዳዳእ ኣለና። ሓወይ ሓብተይ ክንበሃል ኣለና። ድሕር ደጊም እንድሕር ተመሊሱ ሰብ ከዓ ተመሊሰ እንተኢሉካ ሰብ መሽካ ኣይተናሽወን ኢኻ። ከምዚ እንዲኻ ትገብር ነርካ፣ ከምዚ እንዲኻ ትገብር ነርካ ኣይንበሎ። ብፍላይ እዞም ንኣሽቱ እየ ድብል። እዞም በዚ ተባላሽዮም፣ በዚ ዝጨቀው ደም ገለመለ ግደፍዎም። እሶም ድምለስ የለን፣ ካብኦም ኣይትሕሰቡ። ዋላ ኣብ ገዳም እቲኻዮም፣ ዋላ ደብረ ዘይቲ መሊስካዮም፣ ዋላ ኣብ ፋብሪካ ናይ ሂትለር ሰሪሕካዮም፣ እሶም ኣይምለሱን እዮም። ኦሮማይ ወዲኦም እዮም እሶም። እሳቶም ጥራይ እታ መዓልቶም እዮም ዕሑዕ እንዳበሉ ክጽበይዋ ነዛ ትመጽእ ዘላ ናተ ሬስኦም እምበር ተመለሱ ኢልካዮ ድምለስ የለን። ኣብ ደብረ ዘይቲ ዝተቆማጥዐ፣ ኣብ ኣዲስ ኣበባ ኮይኑ ብሒቕ ናይ ወያነ ዝለወሰ ድሕሪ ደጊም ክምለስ ኢልኩም ኣይትጸበዩ። የለን። ዋላ ክምለስ እንተደልየ እቲ ነብሱ ኣይገብረሉን እዩ። ንዓ ተመለስ ዋላ እንተትበሃል ነብሲ ኣላ። ኩሉ ግዜ ሕማቕ ዝገበረት ነብሲ፣ ሕማቕ ዝሰርሐት ነብሲ፣ በዝን ገዲፋ በዚ ጨፍለቐት ገለመለ ንጥፍኣት ኤርትራ፣ ንጥፍኣት ህዝቢ ኤርትራን ከይደቀሰት ዝሓደረት ድሕሪ ደጊም ናብ ኤርትራ ምምላስ የለን። ኢድላ ሬሳ ተዘይኮይኑ። ብሬሳ ተዘይኮይኑ። ሕጂ ኣብኦም ኣይኮናን ንዛረብ ዘለና፣ ግን እሳቶም ክሎሮኪን ቅድሚ ምግባርና ዝሓዝዎም ኣሎ፣ ዝወግእዎም ኣሎ። ዳውን ዳውን ትብል ሕማም ኣብ ርእሲ ዘላ። ህግደፍ ክወርድ ኣለዎ ትብል፣ ህግደፍ ክዓኒ ኣለዎ ትብል፣ ንህግደፍ ሰላም ክንህቦ የብልናን ትብል። ንኣሽቱ ቆልዑት እዮም ኣተዓጥቓ ስረ ዘይክእሉ። ንኣሽቱ እዮም። ዋላ ብዋልድ ተደኸም በዚ ፍርቂ ጎነን ተላጸያ እዮም። እዚኦም ሕጂ እንታይ እዮም? እቲ ተሓሳስባ ኣጉል ስለ ዝኾነ፣ ንኣሽቱ ስለ ዝኾኑ፣ ነዚኦም ከመይ ጌርና ንዓቅቦም? ከመይ ጌርና ንሓብሕቦም? የገድሱና ድዮም ከ ንዓና? ዜጋታትና ስለ ዝኾኑ ቅድሚ ማንም ከኣ ከገድሱና ግድን ሓላፍነት ኣለና። ዜጋታትና ክንጉስጉስ ኣለና። ዜጋታትና ኩሉ ግዜ ከወላ ኣብ ህዝባዊ ግንባር እንድሕር ርኢኹሞ ወይ ካብ ሕሉፍ ተመክሮ ታሪኽ እንተሪኢኻ ኩሉ ግዜ ጌጋ ዘይነበሮ ውድብ ኣይነበረን። ኣብቲ ውሽጢ ውድብ እውን እኮ ዝጋገዩ ሰባት ነይሮም እዮም። ምሂሮም ኣረዲኦም እዮም ናብቲ ንቡር ናቶም ዘእትዎም። ዋላ ምሩኻት ናይ ኣምሓሩ ዝነበሩ እኮ ነቲ ፖለቲካ ናይ ህዝባዊ ግንባር ምሂሮም እዮም እኮ ናብቲ ንቡር መሊሶሞ። ስለዚ ንሕና ኸዓ ኩሉ ግዜ እንታይ ኢና ክንገብር ዘለና? ነዞም ኣሕዋትና ዝተጋገዩ ወይ ኣሕዋትና ዝተጋገያ ሕሉፋት ኤርትራውያን ኮይንና ኣይንቕረቦም ሓደራ። ኣብ ምሕብሓቦምን ኣብ ምዕቃቦምን ብዙሕ ጉድለታት ትረአ፣ ኣብ ነፍሲ ወከፍ ትሪኦ ኢኻ። ዋላ ኣብ ኮሜንቲ ትረአ ኢኻ፣ ዋላ ኣብ ገለ ንርኢ ኢና፣ ዋላ ኣብ ገለ ንርኢ ኢና። እዞም ገለ ገለ ኣጸቢቖም ውሕ ዝበሉ ዝሳዕረሮም ስቕ ኢልካ ዝዛረቡ ገለ መለ ኣይኮኑን። ግን ንሕና እዞም ዘይፍላጥ ዳውን ዳውን ኢሎም ዳውን ዳውን ዝብሉ ነንሕድሕዲኦም መንእሰያት ዓዲ ብዓውዲ ወይ ከዓ ብዞባ ዘባእሱ እዚኦም ሕጂ ሓደ ካብቶም ዓሶ ዝነኸስዎም ወይ ከዓ ኣናፊለስ መስኪቶ ዝነኸሰቶም ኣፍልጦ ዘይብሎሞ መከላኸሊ ናቶም ከዓ ክንገብረሎም። መከላኸሊ እንታይ? ክሎሮኪን ኩሉ ግዜ እንታይ ክንገብር ኣለና? ሕጂ ላምስያ፣ ላምስያ ኢና ክንገብር ዘለና። ሕጂ እቲ ላምስያ እንድሕር ተኺልና ኩሉ ግዜ ተሰቢኑ እዩ፣ እቲ ላምስያ ጣንጡ እዩ ትቐርበን እያ። እዚ እንታይ እዩ? ሃገራዊ ንቕሓት እዩ። እዚ እንታይ እዩ? ሃገራዊ ውዳበ እዩ። እዚ እንታይ እዩ? ሃገራዊ ዕጥቂ እዩ። እዚ እንታይ እዩ? ሃገራዊ መኸተ እዩ። ሕጂ ክንምክት እንድሕር ኮይንና ኩሉ ግዜ ኸዓ ነቶም ኣሕዋትና ከይጠፍኡና ልክዕ ብሌን ዓይንና ክንከናኸኖም ክንግባኣና ኣለዎ። ነቶም ዝተመልሱ ሞራላዊ ድጋፍ እናሃብካ፣ ነቲ ዝነበረ ኸዓ ከም ኖርማል ሕክያ ወሲድካ እምበር ኩላህና ተጋጊና ኢና መፂና። ኣብ ዲያስፖራ መፂአ ኣነ ጳጳስ እየ ኣነ ጻድቕ እየ ድብለና ሰብ የለን፣ ካብ ነፍሰይ ጀሚርኩም ማለት እዩ። ኩላህና ድፋዕና ገዲፍና ዝመፃና ኢና። ስለዚ ሕጂ ኣብ ከምዚ ግን ንሕና ነዞም ዘለዉ ኣሕዋትና፣ ነዞም ተባላሸው ኣሕዋትና እንታይ ክንገብር ኣለና? ኩሉ ግዜ ሓባራዊ ዝኾነ ርድኢት፣ ናይ መንነታዊ ዝኾነ ኣተሓሳስባ ክንርኢ ኣለና። ኣተሓሳስባ ናይ ደቂ ሰባት ክፈላለ ባህሪ እዩ። ወዲ ሰብ ክፍጠር ከሎ ከምዚ ኣቦና ውጭ ዝብሎ እንዳተማናጨተ እዩ ዝነብር ወዲ ሰብ። ዋላ ሓው ንሓብቲ እንዳተማናጨተ እዩ ዝነብር። ሕጂ ንሕና ኸዓ ከም ዜጋታት ብኣፍና ኢና፣ ብፍላይ ኤርትራውያን እምበር ብኸብድና ኣይንበኣስን ኢና። ነርግጸኛ ብኣፍና ኢና ሓመድ ንስሓን እምበር ብኸብድና ኣይንበኣስን ኢና። ብኸብድና ኣይንበኣስና፣ ብውልቃዊ ቂምታ ክህልወና ክእል፣ ግን ብሃገር ግን ብኣፍና ኢና ኛኽ ዝብል እምበር ብውሽጥና ንሃገር ዝጸልእ ወይ ንሃገር ኣይናተይና ዝብልስ ውሑድ እዩ። ብጀካ እቲ ተጣላቐ ዝበልኩም ደም ዝጨቀወ ኣእዳው። ኩላህና ናይ ሓባር ርድኢት ኣለና። ናይ ሓባር ርድኢት እንድሕር ክህልወና ኮይኑ ግን ኣብ ገለ ገለ ሕጂ ሕሉፋት ኤርትራውያን ኮይንና ክንጻረፍ ይረአ እዩ። ሕሉፋት ክንከውን ሕጂ ወላ ኣብ ኮሜንቲ ወላ ኣብ ዝኾነ ይኹን ኣረኣእያ እንድሕር ሪኢኻ ኩላህና ሕጂ ንሕና ኣሕዋት ኢና። እንታይ የቑረካ እንታይ ኣፍርሓካ እንተ ትብሉና ኣነ እዚ ዝጸርፈካ ወይ ዝፍክረልካ ኣይኮነን ዘፍርሓካ እኮ። ኣብ ነንሕድሕድና እዞም ንብሎም ዘለና ናይ ጎረቤትና እከይ ኣትማን ኣብ ነንሕድሕድና ንዓና ተመሲሎም ሓው ንሓው የባእሱ። ሓው ንሓው የተፋንኑ። ሕጂ ሓው ንሓው እንድሕር ተተፋኒኑ ኩሉ ሻዕ እንታይ ጸላኢ መፍቱ እዩ። ገለ ብኣውራጃ፣ ኣውራጃ እንታይ ምዃኑ ትርጉም ዘይትፈልጡ ኣውራጃ ትብል። ኣውራጃ ዝጠቅም ነይሩ ተትኸውን ልዕሊ ህዝባዊ ግንባር ንህዝቢ ኤርትራ ዝሓልየሉ ውድብ የለን። ዝጠቅም ነይሩ ተትኸውን ሓድሽ ካርታ ፈንጢሑ ኣይምሰርሐን ህዝባዊ ግንባር። ሓድሽ ካርታ ፈንጢሑ ኣይምሰርሐን። ህዝብና ግን ለባም እዩ። ካብ ከበሳ ከይዱ ጋሽ ባርካ ከይዱ ይመሓደር። ለባም እዩ። ንምንታይ ርሕቕኒ ይብል ሕጊ መንግስቲ እዩ። ስለዚ ሕጂ ኩላህና ክነቕልበሉ እንድሕር ደይና በቲ ናይ ኣቦታትና ልብኻ ክንከይድ ይግባኣና። ኣቦታትና ለባማት ዝኾነ ስነ ሓሳብ ውንን እዮም። እሶም ከዓ ደቆም ወሊዶም፣ ደቆም ከዓ ዘጽደቕዎ ሕጊ ከዓ በቲ ናይቲ ሕጊ መንግስቲ ክኸዱ ከዓ ባህሪ እዩ። ንሕና ከዓ ኩሉ ግዜ ንሕና ክንዲ ኣቦታትና ኣኺልና ኢና። ነቶም ንኣሽቱ ኣሕዋትና ኣብ ምሕብሓብን ነቶም ጠፊኦም ዝነበሩ ኣብ ምምላስን ነቶም ተመሊሶም ዘለዉ ኣብ ምሕብሓብን ምክንኻንን ግን ናይ ነፍሲ ወከፍ ኤርትራዊ ተራናን ሓላፍነትናን እዩ። ስመር እምበር፣ ወላ ውሕውሕ በል ኣብ ከልቢ ጽርግያ እምበር፣ ዳውን እምበር፣ ሓውኻ ሓውኻ እዩ። ሓውኻ ኣይትሸጦን ኢኻ። እዛ ሓንቲ ኢድኩም እንድሕር ቆሲላስ ቆሪጽኩም ትድርብያ ሰብ ኣሎ? መልሱለይ እስኪ። እዛ ኢደይ እዚኣ እንተትቆስል ኣብዛ ጫፋ፣ ነዛ ኢደይ እዚኣ ዝቆሰለት ቆሪጸ ትድርብያ ሰብ ኣሎ? የለን። ኣካልና ስለ ዝኾኑ ቆሪጽና ኣይንድርብዮም ኢና። እንታይ ደኣ ነዛ ቁስሊ ክትሕውያ ኣለካ፣ ክትሕክማ። ስለዚ ኣሕዋትና ኸኣ ነቶም ተጋገዩ ክነረድኦምን ክንሕብሕቦምን እዩ ዘለና እምበር ቆሪጽና ክንጉሕፎም ኣይንደሊና ንደብረ ዘይቲ ወላ ንገለ። እቶም ዓበይቲ ኢለኩም እዩ ሕጂ ኸማን ኢዶም ዝጨቀወ እሳቶም ክምለሱ ኢልና ክንሓስብ የብልና። ኣይምለሱን እዮም። ኣነ ኮነሬል በል፣ ኣነ ጳጳስ በል፣ ኣነ ጅግና እየ በል፣ ኣነ ፈክር፣ ኣነ ገለ በል፣ እዚ ናቱ ሕቶ እዩ፣ ናቱ ምርጫ እዩ። ኣገልጊሉ ድዩ፣ ተጋዲሉ ድዩ፣ ተኩሱ ድዩ ኣይተኩስን ናቱ ጉዳይ እዩ። ግዚኡ ባዕሉ ይፃወተላ። ጌጋ ተጋጊዩ ድዩ፣ ከም ተጋገየ ይፈልጥ ኣዳዕዲዑ። ጌጋ ጥራሕ ዘይኮነ ግን ብደዉ ከም ዝመተ ከማን ትፈልጦ። ሰማይ ዝሃገርኩም ኣብ ወያነ እግሪ ከይዱ ዝሓፀበ ኤርትራዊሲ ኣነ ኤርትራዊ እየ ክትብሎ እሞ ከዓ ንኤርትራ ሓልየላ እያ ክትብሎ ሕጂ የፀግመካ እዩ። እዚኦም ሕጂ ኤርትራ ክምለሱ ደልዩ ኣምሰይ ናይ ሕብረተሰብ ክሕወሱ ኣይሕወሱን እዮም። መሕወሲ ይብሎም። ሞኡ ከይዶም ከዓ ንኤርትራ ተተሓሊላ እኮ ፅቡቅ እዩ ነይሩ። ኤርትራ ክትዓኒ ኣለዋ እወ፣ ኤርትራ ክትግምጠል ኣለዋ እወ፣ ታሪክ ኤርትራ ናይ ወያነ እወ። እዚኦም እዮም እቶም ሓለፍቲ ኣብኡ ከይዶም ዝጭድሩ። ሕጂ እዚኦም ዶም ደልመሱልና ቆልዑት ግን ነዚኦም እንታይ ንግበሮም? እንታይ ንሓብሕቦም? እንታይ ንሓዞም? ኣተሓዛ ከ እንታይ ንግበረሎም? እዚ እውን ንዓና ዝምልከት ጉዳይ፣ እዚ እውን ንዓና ኣባና ዝግደፍ እዩ። እዚ ቀዳማይ ዕማምና እዩ። እዚ ዕማም እዚ ንማንም ሰብ ኣይንገድፈሉን ኢና። ንዝቆሰለት ኢድካ ትሕክማ እምበር ቆሪፅካ ኣይትድርብያን ኢኻ። ንዝተጋገዩ ኣሕዋትና፣ ኣብ ዘይፈልጥዎ ነገር ዝኣተዉ ኣሕዋትና ከመይ ጌርና ሓብሒብና ናብቲ ናትና መንፈስ ንመልሶም ጥራይ ደኣ እምበር፣ እናፀረፍካ ኣብ ነንሕድሕድካ ሕሉፍ ኤርትራዊ ኮንካ ንሓውኻ እንዳሰጎግካ ንሓፍትኻ እንዳሰጎግካ ንዓና ኣይዋፃናን እዚ። ኣብ ሓደ ኣካል ክንሰምር ምርጫና ከይመስለኩም፣ ዕጫና እዩ። ከምኡ እንተዘይጌርና ኣብዚ ዓለም ኣይንነብር ኢና፣ ክትፈልጥዎ ዘለኩም። ፈቲና ፀሊእና ክንቁሕሞ እዩ ዘለና። ኣብ ሓደ ኣካል ክንከውን እዚ ምርጫና ጥራይ ከይመስለኩም፣ ዕጫና እዩ። ኣብ ርእሲ ዋሕድና ሓደ ኣካል እንተዘይኮይንና፣ እዛ ንሪኣ ዘለና ቀይናን ዓለም ንዓና ከተንብረና ኣይትኽእልን እያ። እዛ ንሪኣ ዘለና ሓሳዊት ዓለም ንዓና ከተንብረና ኣይትኽእልን እያ። ሓስያ ብሃይማኖት ተባእሰና፣ ሓስያ ንዓለማ ትሪኦም ኣለኹም ብቀቢላ ተባእሰን፣ ሓስያ ካልእ ዘይተባህለ ናይ ዲሞክራስን ናይ ገለን ዲሞክራሲ ዝበሃል ኣብ ዓዶም ዘይፈልጡ። እዚኣ እያ እዛ ዓለም እዚኣ። ነዛ ዓለም እዚኣ ሕጂ ኩሉ ግዜ ንሕና እንታይ ኮይንና ክንጸንሓ ኣለና? እሳ ክትመጽእ ከላ ጸልማት፣ ንሕና ከኣ ብርሃን ክንውልዕ ኣለና። ብርሃን ክንውልዕ ተኾይንና ግን ብምንታይ ኢና ክንውልዕ? ብሓድነትና እዩ። ሓድነት እንተዘይጌርና ኣብዛ ዓለም ኣሊና ክንነብር ንኽእል ኢና ዝበሃል ኣተሓሳስባ ዘለዎ ሰብ ዝንቡዕ ኣተሓሳስባ ጥራይ። ሓድነቱ ዘፍረሰ ህዝቢ ኣብዛ ዓለም ንኽነብር ኣይተፈቕደን። ሓድነቱ ዘይብሉ ህዝቢ ኣብዛ ዓለም ክነብር ኣይተፈቕደን። ኣይፍቀድን። ምኽንያቱ እዚኦም ናይ ዓዲ ክስቶ እዮም ተባሂሎም፣ እዚኦም ናይ ዓዲ ክስቶ እዮም ተባሂሎም፣ ኣብነት መዓት መጽሓፍቲ ኣለና። ሊብያ፣ ትራብሎስን ቢንቃዝን ኣሕዋት እዮም። ትራብሎስን ቢንቃዝን ግን ተቓቲሎም። ስቲል ስጋዕ ሕጂ ይቃተሉ ኣለዉ። እዚኦም እንድሕር ተቓቲሎም መን ክኣትዋ እታ ዓዲ? ጓና። ጓና እዩ ዝኣትዋ። የመን ረኣይዎም። ሁቱን ሺዓን ተባሂሎም ኣለዉ ድዮም የመን? የመናውያን ኣለዉ? የለውን። መን ክኣትዋ እዩ? ጓኖት። ስለዚ ሓድነት እንተዘይብልና ንሕና ኣብዚ ዓለም ክንነብር ኣይፍቀደናን። ሓድነት ካብ ምርጫና ከይመስለኩም፣ ዕጫና እዩ። ፈቲና ከይፈተና ክንቁሕሞ ጥራይ ዘለና። ጸሪፍኒ ጸሪፋትኒ ዝበሃል ነገር የለን። ይጽረፍካ ናይ ውልቅኻ እዩ፣ ሃሪምካ ናይ ውልቅኻ እዩ። ብዛዕባ ሃገር ግን ልክዕ ከምዚ ናይ እስራኤላውያን ክንከውን ኣለና። እስራኤላውያን ንሃገሮም እቲ ዝኸፍአ ስደት ዝነበረ እስራኤል ኣዕጽምቶም ዝቐይሩ እስራኤላውያን እዮም። እዞም ፍላሻ ተባሂሎም ዝጽዋዕ ዘለዉ ኣብ ኢትዮጵያ ኣገው ተባሂሎም እዮም ዝፍለጡ። ሰብ ኣይምርዓዎም እዩ ነይሩ። ትፈልጥዎም ዘለኹም ዓገው መበቆል ዓዲ ዘይብሎም ብኸምኡ እዮም ዝፍለጡ ነይሮም። ካብኦም ዝኾነ ሰብ ኣይዋሰቦም እዩ ነይሩ። ደሓር ኣብ ኢትዮጵያውያን እናተዋሰቡ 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 ከም ዝረኣኹሞ እንታይ ኮይኖም? ቆርበቶም ተቐይሩ ዓጽሚ እንዳመርመርካ ኸዓ ዜጋታቶም ኣኪቦም። ዜጋታትካ እንድሕር ክትእክብ ኮንካ ኸዓ ልክዕ ንሕና ኸዓ ከምኡ ክንገብር እዩ ዘለና። ናትና ግዳይ ምስ ሃይማኖትና፣ ምስ ባህልና፣ ምስ ኣቦታትና፣ ምስ ኣዴታትና ኢና ተሰዲድና ዘለና። ሃይማኖት ኣሎ ምሳና፣ ባህሊ ምሳና ኣሎ። ኣደ ምሳኻ ኣላ፣ ሓብቲ ኣላ፣ ሓው ኣለካ። ስለዚ ሕጂ ንሕና ስደተኛታት ዘይኮና፣ ንሕና ገየሽቲ ኢና ንበሃል። ኣብ ቱሪስት ኢና ዘለና ክትብል ትኽእል፣ ምስ ናይ እስራኤል ድሕር ተወዳድሮ። ስለዚ ነዚ ግን እንታይ ኢና ክንገብር ንሕና? ከይንጠፍእ፣ ንዝጠፍአ ሓውና ክንመልስ ለይትን ቀትርን ክንድቅስ ኣይግባኣናን። ንዝተመልሰ ኸዓ ክንከባኸቦ ኣለና። ንዝተመልሰ ኸዓ ክንሕብሕቦ ኣለና። ኣብ ምሕብሓብን ኣብ ምኽብካቡን ግን ኣብ ከመይ ደረጃ ኣለና እንድሕር ኢልካ፣ ብዙሕ ስንኮፍ ዝኾነ ኣተሓሳስባ ኣለና። ራእይ ሓሪቕና ክንጻረፍ ከለና፣ ሕጂ ነቶም ቆልዑ ኩላህና ንጻረፍ ኣይኮናን። ነቶም ዓበይቲ ውሕውሕ ዝብሉ ኢና ሕጂ ኣብ ስምዒት ኣቲና ንዛረብ ኢና። ግን ከም ውልቂ እንድሕር ርኢኻዮ፣ ስኻ ከምዚ ኢኻ፣ ስኺ ከምዚ ኢኺ፣ ስኻ ከምዚ ኢኻ፣ ስኺ ከምዚ ኢኺ፣ ዋላ እየ ዝብለኩም፣ ኣብ ቤት ቁርሲ፣ ኣብ ቤት መስተ ሕጂ ነንሕድሕድ እዮም እቶም ቆልዑ ተመሊሶም ከለዉ፣ ከምዚ እንዲኻ ነርካ፣ ሕጂ ተመሊስካ ፈራሕ ኾንካ፣ እሞ ስኺ ከምዚ ፈራሕ ኾንኪ፣ ሕጂ ተመሊስኪ ኢልናኩም እንዲና፣ ህግደፍ እኮ ንሕና ቀደም ኢልናኩም ኢና፣ ኣበይ ዲኹም ከምዚ ትብሉ ነርኩም? ከምኡ ኣይበሃልን። ስኻ ንህግደፍ እንታይ ጌርካላ? ስኸ እንታይ ጌርዋ? ንሱ ጫምኡ ሕቒቑ ተመሊሱ ሓውኻ ይወ። ስኻ ኸ ክትመጽእ ከለኻ መዓስ ብኣየር ኮንካ መጺኻ? ስኺ ክትመጽእ ከለኻ ብኣየር ዲኺ መጺኺ? ስኻ ክትመጽእ ከለኻ ተፈቒድካ ዲኻ መጺኻ? ኩላህና ማዕረ ከም ስኒ ኣድጊ ገበንና ሓደ እዩ። ማዕረ ከም ስኒ ኣድጊ። ዋላ ብመንግስቲ ተፈቒድዎ ኣብዚ ወይ ብሕክምና ብስራሕ ዝተረፈ ገበንና ሓደ እዩ። እኳ ደኣ ገንዘብ መንግስቲ ትሕተት መሊስካ፣ ካብቶም ብእግርና ብሰሃራ ዝመጻና ማለት እዩ። ስለዚ ኣብ ገበንና ኩሉ ማዕረ ምዃኑ እንድሕር ኣሚንና፣ እንታይ ኢና ክንገብር ዘለና? ኣብ ነንሕድሕድና ዘሎ ፍልልያት ክነጽብብ፣ ነቲ ዓሪቑ ዘሎ ሓውና ክንከድን፣ ነቲ ጠምዩ ዘሎ ሓውና ክንዕንግል እንድሕር ኮይንና፣ ሓወይ ሓብተይ ክንበሃል እዩ ዘለና። እቶም ዕሩቓትን ጥሙያትን ንብሎም ዘለና ዓይነት እዮም። ነቶም በዞም ማሕበር ለማኖ ትግራይ ዝለኣኽዎምን ኣብ ማሕበር ለማኖ ትግራይ እምነት ዘለዎም ዕሱባትን እሶም ዝወግእዎም መራፍእ ኣለውና። ኩሉ ድመሊስ እዩ ዝበዝሕ። ምስ ተመልሰ ግን ዋላ ብጭርቃን ክለዓል የብሉን። እዚ ከምዚ ኢኻ ኔርካ፣ ንሕና ከምዚ ኢና ኔርና፣ እዚ እውን ክለዓል የብሉን። ኔርካ ኔርኪ ድበሃል የለን። ከመይ ኣለና እዩ ትሕቶ ሕጂ። ኔርካ ኔርኪ ደይኮነ ከመይ ኣለና። ስለዚ ሃለዋትና ደኣ ንፍለጥ እምበር፣ እዚ ኔርካ ኔርኪ ዝበሃል ግን ክህሉ የብሉን ብጭራሽ። ኣብ ከምዚ ዝንቡዕ ኣተሓሳስባ ኣለና። ንዝንቡዕ ኣተሓሳስባና ኸኣ ክንኣልዮ ግድን ሓላፍነትና እዩ። ሓደ ኣካል እንተዘይኮይና ኣብዚ ዓለም ክንነብር እንድሕር ዘይፍቀደና፣ ፈቲና ከይፈተና በናፊት ክንቁሕሞ ዘለና ሓደ ኣካል ክንከውን እዩ ዘለና። ሓደ ኣካል ንጽድቂ ከይመስለኩም ግን፣ ወይ ደገፍ ንመንግስቲ ከይመስለኩም፣ እቲ ሓደ ኣካል ምዃን። ንዓና ከም ኤሪትራውያን መንነትና ክህሉ ኣብ ዓለም፣ ከም ኤሪትራውያን፣ ኤሪትራውያን ኮይንና ክንጽዋዕ፣ ክንነብር፣ ክንከብር እንድሕር ኮይንና፣ ሓደ ኣካል ክንከውን ጥራይ ዘለና። እዚ ናይ ዓደይ ዓድኻ፣ ኣውራጃይ ኣውራጃኻ ዝመጽእ ሕማም ሓደ ካብዚ ተልእኾ ናይ ማሕበር ለማኖ ትግራይ እዩ። ብኣመይ ኣምጽኤ ዝነበርኩ እዚ ናይ ኣውራጃ ምትእኽኻብ ሳዕቤን እዩ እዚ ሕጂ። ሳዕቤን እንታይ እዩ? ጠንቂ እዩ እዚ። እንታይ ጠንቂ እዚ? እዚ ሳዕቤን እዚ ተልእኾ ኣለዎ፣ ካብ ማሕበር ለማኖ ትግራይ ዝተላእኸም እዩ። ኣየኖት እዮም? ካብ ሓሙሽተ ይበዝሑን እዮም እዚኦም። እቲ ካልእ ህዝቢ ዲመርኮ እዩ። እቲ ካልእ ህዝቢ ተጎታቲ እዩ። እቲ ካልእ ህዝቢ ኢሎሞ ኢሉ ዝዛረብ እምበር ዝፈልጦ ይብሉ። ስለዚ ንሕና ክንፈልጦ ዝግብኣና ግን ንሕና ንሕና ክንብል ኣለና። ንሕና መን? ንሕና ኤርትራውያን። ንሕና ኤርትራውያን ኢልና ኣብዛ ዓለም ኮሪዕና ክንነብር፣ ከቢርና ክንነብር ተኾይንና ግን እንታይ ክንገብር እዩ ዘለና? ሓድነት ዘይብሉ ህዝቢ ኣይነብርን ኢና ንብል ዘለና። ሓድነትና እንድሕር በቲና ንሕና ከ ክንነብር ከም ዘይፍቀደና ንፈልጥ ዶ? ኣይፈለጥናን። እንታይ ደኣ ብኣውራጃ ንተኣኻኸብ ኣለና። ብዓርከይ ዓርክኻ እንዳይ እንዳኻ ንተኣኻኸብ ኣለና። እንድሕር ከምዚ ኮይኑ ኣይተረዳእናን ኣሎ። እቲ ሓድነት ዘይብሉ ህዝቢ ጠፍእ ከም ምዃኑ፣ ሓድነት ዘይብሉ ህዝቢ ነንሕድሕዲኡ መጋበርያ ናይ ጸላኢ ከም ዝኸውን እንድሕር ንፈልጥ ኣለና፣ ሓድነትና ደኣ ኣበይ ኣሎ? ስለዚ ንሓድነትና ንምዕቃብ፣ ንሓድነትና ንምኽባር፣ ልእላውነትና ወይ ህላዌና ንምዕቃብ እዩ። እዚ እንተዘይጌርና ኣብዚ ዓለም ክንነብር ኣይፍቀደናን እዩ። ንፍቶ ኣይንፍቶ ክንቁሕሞ ጥራይ እዩ ዘለና። ኣነ ወዲ ዓዲ ክስቶ፣ እስኺ ጓል ዓዲ ክስቶ፣ ተቃዋሚት ነርኪ፣ ደጋፊት ነርኪ። ደጋፊ ዝበሃል የብልናን፣ ተቃዋሚ ዝበሃል እውን ኣይነበረናን። ዝኮረናን ዘይኮረናን፣ ቀልጢፍና ኩረ ዝገደፈናን ቀልጢፉ ኩረ ዘይገደፈናን ኢልና ኣብ ክልተ ንምቀል። ስለዚ ተድኮረየ ኮሪ ነይሩ ይምለስ። ዋላ ኣብ ዓድና እኮ ጸምቋ ትሓድር ኢኻ እኮ ኮሪኻ። ተሓሳሚ ጓሳስ ምስ ውሑስ ተሓስበ ድራር ኮኖ ዝበሃል ምስል ኣለዎ ኣቦታትና። ኮርዩ ኣይበልዕን እየ ድብል፣ ምስ ጠመየ ግን ይበልዕ ኣሎ። ኣነ ኸዓ ኮርየ ነይረ ኣይደልን እየ ነዚ መንግስቲ እዚ፣ እዛ ሃገር እዚኣ ትገምጠል ኢሎምኒ፣ ከምዚኦም ዝገብሩ ኢሎምኒ ሓለፍቲ እምበር እንታይ ይፈልጥ ነይረ ገለ መለ። እሶም ኢሎምኻ እውን። እቲ ሓቂ ምስ ተረዳእካ ካብ ልብኻ ትምለስ ኢኻ። ስለዚ እቲ ጾሙ ዝሓደረ እንድሕር ተደሪሩ፣ እቲ ኮርዩ ዝነበረ ኸዓ ክምለስ እዩ። ኣብ ምንታይ እዩ ክምለስ? ኣብ ሓደ መስመር ክንምለስ ኣለና። መስመርና መስመር ሓዲድ ክኸውን ኣለዎ። እቲ ሓዲድ ተሪር ነዛ ባቡር ተሰኪሙ ዝነብር እዩ። እዚ መስመር እዚ ሓንቲ መዓልቲ ከይልወ፣ ከይዕጸፍ እንተኾይንካ ዋናታቱ ንሕና ክንከውን ኣለና። ደቀባት ናቱ ምዃንና ክንኣምን ኣለና። ንጽድቅን ንመንግስትን ኢልኩም ግን ከይትኾኑ። ከም ዓለም ኣብዛ ዓለም ክንነብር መታ። ኣብዛ ዓለም ክንነብር ተኾይንና ኣሜሪካ ኣብ 10 ተመቒላ ኣይትነብርን እያ። ቻይና ኣብ ክልተ ተመቒላ ኣይትነብርን እያ። ክትነብር ተኾይና ቻይና ሓደ መንግስቲ ክህልዋ ኣሎ። ቻይና ሓደ ዓይነት ህዝቢ ክህልዋ ኣሎ። ስለዚ ኩሉ ግዜ ንሕና ኣብ ነንሕድሕድና እናተደጋገፍናን ኣብ ነንሕድሕድና እናተኸባበርና ደኣ ክንከይድ ኣለና እምበር፣ ኣነ ደጋፊ እየ፣ ኣነ ተቃዋሚ እየ ዝበሃል ኣርእስቲ ክነልዕል ኣይግባኣናን እዩ። ከም ልምዲ ኣጸዋውዓ እዩ። ከምዚ ቃል ሓርበኛ ማማ ሕሪቲ ትብሎ ወይ ትብሎ ዘላ ኩሉ ግዜ ትብሎ፣ ህግደፍ እድግፍ እምበር ኣይድገፍን ትብል ቃል ናይ ማማ ሕሪቲ፣ ሓርበኛ ማማ ሕሪቲ ካብተን መስረቲ ናይ ኢታሊ ኣዴታትና እያ። ህግደፍ እድግፍ እምበር ኣይድገፍን እዩ። ሓቃ እንታይ ኢና ደጊፍናዮ ንህግደፍ እሞ? ንህግደፍ ከ ክጸድቕ ደሊናዮ፣ ክህሉ ደሊናዮ፣ ክለምዕ ደሊናዮ ኣይኮነን ትሕቶ። እሱ ህግደፍ ዝበሃል ኣካል ኣካልና ስለ ዝኾነ፣ ንኣካልና ኸዓ ክንሕልዎን ክነኽብሮን ግዴታ ስለ ዝኾነ ተኸባቢርና ንነብር። ህግደፍ እውን ናይ ገዛ ርእሱ ሃገር የብሉን። ሃገረ ኤርትራ እያ ዘላቶ። እዛ ሃገር እዚኣ ክትህሉ እንድሕር ኮይና ንሕና ክንህሉ ኣለና። ንሕና ክንህሉ እንተኾይና ኸ ሓድነትና ክነተርር ኣለና። እዚ ፈቲኻ ከይፈተኻ እዩ። ወዲ ዓዲ ክስተ ይበል፣ ጓል ዓዲ ክስተ ይበል፣ እዚ ግደፎ ስእልካ፣ እዚ ሕንቅል ሕንቅሊተይ ባዕዲ ደምፅዎ እዩ። ንሕና እንኳን ዶ ብዓሌትን ኣውራጃንሲ ዋላ ብሃይማኖት ዝበሃል ፍልልይ ዘይብላ ሃገር እያ። ምስልምናን ክርስትናን ንዓና ኖርማል ኩሉ ሓደ እዩ። ምስልምና ናይ ሰላም ሃይማኖት እዩ፣ ክርስትና ናይ ሰላም ሃይማኖት እዩ። ኣበይ? ኣብ ኤሪትራ ጥራይ እዚ። ኣብ ካልእ ኣነ ኣይፈልጥን እየ። ካልእ ኣነ ኣይፈልጠን እየን። ካብ ካልኦም ካን ናቶም ኣለዎም። ኣብ እምነት ምስልምና ኣብ ኤሪትራን እምነት ምስልምና ክርስትና ኣብ ኤሪትራን ግን ማዕረ እዩ። ቀሽናን ጳጳስናን ሓደ እዩ። እሱ ናይ ምንታይ እዩ? ናይ እግዚኣብሄር እዩ እቲ ጳጳስ፣ እቲ ቀሺ፣ እቲ ሸኽ ከዓ ናይ እግዚኣብሄር እዩ። ኣላህን ኣምላኽን ሓደ እያ ባና። ስለዚ ኣብ ከምዚ ዘለዎ እምነት ህዝቢ ሕጂ ክተታፋንነልካ ብሃይማኖት ኣይከኣልኒ፣ ግን እዚ ኣውራጃ ዝበሃል ሕማም ግን እቲ ድኸፍአ መሽምሽ ኣሎ። ሕጂ በውራጃነት እንታይ እዚ ኮንትነት ኣጉል ኣተሓሳስባ እዩ፣ ድኹመት ኣተሓሳስባ እዩ። ኣብዚ ዘመን እዚ ኣነ ካብ ማንም ኤርትራዊ፣ ካብ ኣረይ ኣይበልጽ፣ ካብ ሚላ ኣይፈልጽ፣ ካብ ዕርዳ ኣይበልጽ፣ ካብ ሰላም ንጉሰ ኣይበልጽ፣ ካብ ማማ ሕሪቲ ኣይበልጽን እየ። ማማ ሕሪቲ ዓጽሚ ኤርትራዊ ኣለዋ፣ ደም ኣለዋ። ኣበይ ዓድኹም ኣነ ኣይገድሰንን፣ ኣበይ ኣውራጃኹም ኣነ ኣይገድሰንን። ዘገድሰኒ ነገር እንተላ ሓንቲ እያ፣ እታ መንነት ትብል እያ። ስለዚ ኣብ መንነትና ዶ ኣብ ኣተሓሳስባና ንዝብል ኣርእስትና ኣብ መንነትና እዩ ክኸውን ዘለዎ። ኣተሓሳስባና ገለ ናይ ጸጋም ትሓስብ ሓንጎል ኣላ፣ ገለ ናይ የማን ትሓስብ ኣላ። ሓሳብና ግን ኣብ ሓደ ኢና ክንገብሮ ዘለና። ስለዚ እቶም ጠፊኦም ዝነበሩ ኣሕዋትና ክንመልስ እንድሕር ኮይንና ናትና ኣመላልሳ ኸኣ ኣለና። ዕላማታትና እውን እዚ መደብና ከምኡ እዩ። ካልእ ንጹር ራእይ ዝበሃል የብሉን። ንጹር ራእይና ናትና ሃገራዊ ንቕሓትን ውዳቤን ምሕያል እዩ፣ ምጉስጓስ እዩ፣ መኸተና ምሕያል እዩ። እዚ ኸኣ ሓደ ኣካል ካብቶም ዝጠፍኡ ኣሕዋትና ንምምላስ ደኣ እምበር ንዘለዉ ኣሕዋትና ንምምጓስ ኢልና ሓሲብና ኣይንፈልጥን፣ ተዛሪብና እውን ኣይንፈልጥን፣ ክንዛረብ እውን ኣይንደልን። ዘሎ ኣሎ እዩ። ሞራላዊ ድጋፍ ኣየድልዮን ማለት ኣይኮነን። ሞራላዊ ድጋፍ ክንህብ ንኽእል ኢና፣ ሞራላዊ ድጋፍ ክንወሃሃብ ንኽእል ኢና። ግን ኣብቲ ሓቂ መፂኻ ግን ንዝጠፍኡ ኣሕዋትና ክንመልስ ደኣ እምበር ንዘለዉ ኣሕዋትና ክንመጉስ ኢልና ሓንቲ መዓልቲ ሚድያ ከፊትና ኣይንፈልጥን። ሓንቲ መዓልቲ እውን ኮፍ ኢልና መልሓስና ነቒፁ ኣይፈልጥን እዩ። እታ ንሕና ንነቕፃ ዘለና ግን ኩሉ ተጋጊ ዘሎ ሕብረተሰብና ኣብ ልቡ ክምለስ። መን እዩ ተጋጊ? ኩላህና፣ ኣነ፣ ንስኹም፣ ኩላህና ጉጉያት። መዓስ? ካብ ዓድና ምስ ወፃና። እታ ሓንቲ ስጉሚ ካብ ሃገር ውፅእ ኢልና ዶብ ናይ ካልእ ክንረግፅ ከለና እቲ ጌጋ ሽዑ ነይሩ። ስለዚ ኣነ ኣይተጋገኹን፣ ኣነ ብፁዕ፣ ኣነ ፃድቕ እየ ዝበሃል የለን። ኩላህና ጌጋ ኣለና፣ ግን ነቲ ጌጋታትና ከዓ ገሌና ቀልጢፉ ዝተረዳኣና፣ ቀልጢፉ ከዓ ዘይተረዳኣና እዩ። ነቶም ዝተረዳኣና ሕጂ ነቶም ዘይተረድኦም ክነረድእ ኢና። ዕላማታትና እዩ ናይዚ መደብ እዚ። መደብ ናትና ፍሉጥ እዩ፣ ንፁር እዩ። ሲክሚክ ዝበሃል የብሉ። ንሕና ንዝጠፍእ እምበር ንዘሎ ኣይኮናን መደብ ንኸፍት። ስለዚ ሓድነትና ከይብተን እንድሕር ኮይኑ ከዓ ኣብ ነንሕድሕድና ዘሎ ጉድለታት እናኣለና፣ ሽግራት ዘሎ እናኣለና፣ ኣብ ነንሕድሕድና እናተኸባበርና ሓደ ኣካል ኮይንና ክንነብር ኣለና ኣብዛ ዓለም። ንፅድቂ ዘይኮነ ንምንባር፣ ንልእላውነትና ምዕቃብ፣ ንህይወትና ምዕቃብ እዩ። ኣይንነብርን ኢና። ምኽንያቱ ሓድነቶም ዝተበታተኑ ህዝቢ ክነብሩ ስለ ዘይረኣና። ኣብነት ሶማል ኣለና፣ ኣብነት ሊብያ፣ ሱርያ፣ ዒራቅ፣ የመን። እዚአን ዓበይቲ መፅሓፍቲ ንዓና ንዕድሜና ምሉእ። ሓድነት ዘይብሉ ህዝቢ ክነብር ኣይፍቀዶን እዩ ብዛ ዓለም። እዛ ንሪኣ ዘለና ሓሳዊት ዓለም እውን ንኣህዛብ ሓድነቶም ኮምፓሶም ኣስሒታ እያ ክትገዝኦም ክትኽእል እምበር፣ ሓድነቱ ዘትረረ ህዝቢ ሰሜን ኮርያ ረኣይዎ። ሰሜን ኮርያ ክትጠፍያ ክትድብደብያ ቢዕቢዕ ናይ ኣሜሪካ ክንደይ ደይራና ደብዲቦማ ኣጥፊኦማ። ሓድነቱ ዘትረረ ህዝቢ ዝትንክፎ ከም ዘይብሉ ሪኢኹም ዶ? ሓንቲ ዓባይ መፅሓፍ ከ ኣላትና ንሳ። ሓድነቱ ዘድረረ ህዝቢ፣ የማን ፀጋም ቀልባዕባዕ ዘይበለ ህዝቢ፣ ማንም ዝኾነ ይኹን ዋላ ይሓይል ኣይሓይል ክቆርቦ ይክእል እዩ። ሓይሎም እንታይ እዩ? ሓይሊ ህዝቢ እዩ። ንሕና ካብ ቀደምና ኸ ሓይሊ ፅዋር ኣይኮናትና፣ ሓይሊ ህዝብና እዩ። ፅንዓት ህዝብና እዩ፣ መኸተ ህዝብና እዩ። ኣብ ዲያስፖራ ግን ፋሕፋሕ ድብል ዘሎ በየን ዝመፀ እዩ? ኣብ ዓድና ዘይንፈልጦ? ዋይ ንፈልጦን ኢና። ኣነ ወዲ ኣኮሎ ግዛይ፣ ወዲ ሓማሴን፣ ወዲ ሰራይ ካበይ ዝመፀ እዩ እዚ? ካብ ማሕበር ለማኖ ትግራይ ዝተመወለ እዩ። እዚ ተሓዊሉ እዩ። ስለዚ ንሕብረተሰብና ከምዚ ጌርካ ኣታፋኒንካ፣ እቲ ከምዚ ንሳቶም ዝብልዎ ሕጂ እንድሕር ኣቕሊብኩምሎም ኮንኩም፣ ንሕና ኤርትራውያን ኣሕዋትና እዮም፣ ምስ ኤርትራውያን ዘበኣስ የብልናን ንብሉ። ንግሆ ተሲኦም እንታይ እዮም ዝብሉ? ንግሆ ተሲኦም ከ ኤርትራ ክትእገድ ኣለዋ፣ ኤርትራ ትሕቲ መሬት ክትሰፍር ኣለዋ፣ ኤርትራ ትበሃል ሃገር ክትድምሰስ ኣለዋ። ባዕላቶም ኣብ ቃሎም ኣለኩም። ኩሉ ኣላጊብኩም፣ እቶም ኤዲት ትገብሩ ኣላግብዎም፣ ዋላ ኣለኩም ክሰደልኩም ተደሊኹም። ሰላም ንደሊና፣ ኣሕዋትና ከምዚ ኢና፣ ንሕና ምስ ህዝቢ ከምዚ ንደሊና ክብሉኻ ጸንሑ። ኣነ ሓላፊቶም እየ፣ ኣነ ሓላፊ እየ ንብላ። ኤርትራ ክትእገድ ኣለዋ። ኤርትራ እንድሕር ዘይተኣገደት ነዚ መሬት ነዚ ከባቢ ሰላም ኣይትቦን እያ። ጸሙያ ክትሓድር ኣለዋ ኤርትራ፣ ክትዓኑ ኣለዋ ኤርትራ፣ ክትድምሰስ ኣለዋ ኤርትራ። እዚኦም በየን እዮም ንዓና ሰላምና ድደልዩ? ሕጂ እንታይ ኻት ሽሕ ይኹን ሕያዋይ ኣይትእመን ትግራዋይ ይበሃል ኣሎ። ትግራዋይ ዝኣመነ ንማይ ዝሓቆነ ንማዕረ እዩ። ትግራዋይን ተመን ሳህራን ማዕረ እዩ። ንጥፍኣትን ንህልቂትን ንሓሶትን ንዝምታን ንስርቅን እምበር ንሰላምን ንፍቕርን ዝተዓደለ ትግራዋይ ኣነ ሪኤ ኣይፈልጥን እዩ። ዋላ ኢዱ እንተተውፅእ ከማን ሓሶት ይኹሉ። እዚኦም ካብ ኮኑ ጎረቤትና፣ ነዞም ጎረቤትና እዚኦም እንታይ ኢና ጌርና ክንስዕሮም? በፅዋር ሰብ እኮ ቀቲልካ ኣይትውዳእን ኢኻ ብፍሊት፣ ዋላ ኣይትውድኦም ኢኻ ብፍላይ ሰብ። ዝውድኡ ተትኾኑ ካብ ቀዳማይ ስጋዕ ሳልሳይ ወራር ምስ ተወዱ ግን ኣይውድኡን እዮም እዚኦም። ከምቲ ዝበልኩኹም ኩሉ ግዜ ኣዴታቶም ኣብ ዓመት ሰለስተ ቆልዓ እየን ዝወልዳ። ነዚኦም ብምንታይ ኢና ክንስዕሮም ንሕና ግን? ዝኾነ ውዲት ናይ ጸላኢ እንታይ እዩ ዝመጽእ? ሓድነትካ ንምብታን እዩ ዝመጽእ። ልእላውነትካ እንድሕር ክውንን ደልዩ ሓድነትካ ክብትን ኣሎ። ሓድነትካ ክፈኩስ ኣሎ። ኣብ ነንሕድሕድካ ከታፋንነካ ኣሎ። እዚ ዓሌትን ኣውራጃ እናተባህለ፣ ተቃዋማይን ደጋፋይ እንዳበለ። ኣብ ከምኡ ግን ንሕና ክንኣምን ኣይግባኣናን። እኳ ደኣ ነዚ ነቂሕና ክንጸንሕ ኣለና። ነዚ ክንምክት እንድሕር ኮይንና ኣቐዲምና ቀዲምና ሰለስተ ኣርባዕተ መዓልቲ ቅድሚኦም ሓሊፍና ክንጸንሕ ኣለና። ነዚ ነዞም ጠፊኦም ዝነበሩ ኣሕዋትና፣ ነዚኦም ተጋግዮም ዝነበሩ ኣሕዋትና ኸ ኩሉ ግዜ ንዕኦም ከማን ሓያል ዝኾነ ኣቀባብላ ክንገብረሎም ኣለና እምበር፣ ኣነ ተቃዋሚ እየ ነይረ፣ እስኻ ደጋፊ ኢኻ ነርካ። ደጋፊ ዝበሃል የለን፣ ህግደፍ ዝደገፎ ሰብ የለን፣ ሪኤ ኣይፈልጥን እየ። ከምዚ ማማ ሕሪቲ ዝበለቶ፣ ንሕና ከዓ ብመሰረቱ ኣብ ከምኡ ክንኣቱ የብልና። ኣብ ነንሕድሕድና እንድሕር ኣነ ኣነ ንብል ኮይና ካብቲ ባህልና ወፃኢ፣ ካብ ታሪኽና ወፃኢ ኣነ ክብል የብሉን። ብፍላይ ኣብዚ ሶሻል ሚድያ ኣነ ዝበሃል፣ ኣነ ዘብል ታሪኽ ሰሪሐ ክብል ኣይክልን እዩ። ኣነ ዘብል ታሪኽ ሰሪሐ ኢሉ ክፍክር እንድሕር ኮይኑ ኣብ ሶሻል ሚድያ፣ እቲ ህይወቱ ኣብ ግንባር ባድመ ዘሎ ጋሕ ዝብል ዘሎ መንእሰይና ኸ ደኣ እንታይ እዩ ክብል? እቲ ብዲጋ ዓዲ ሃሎ ዝርህፅ ዘሎ ህዝብና ኸ ደኣ እንታይ እዩ ክብል? ኣብ ግንባር ቡሬ ዘሎ ንቑፅ ማይ ዘይብሉ መሬት ኣብ ቃሩራ ዝነብር ዘሎ፣ ኣብ ቃድራ ዝነብር ዘሎ እንታይ ደኣ እዩ ክብል? እዚ ጅግና እንድሕር ክንብል ኮይና ንሕና፣ ኣነ ኣነ እንድሕር ክንብል ኮይና እንታይ እዮም ኩሉ ዳቶም ኣሕዋትና ንሳቶም? ንስኻ ጽናሕ ኣነ ክስዋእ ዝበሉ ኣቦታትና ታሪኽ ከ ደኣ መን እዩ ምሳና ድዩ ክምሰል? ኣበርክቶ ይብሉን ማለት ኣይኮንኩን ዝብለኩም ዘለኹ። ኣበርክቶ ኣለዎ፣ ግን እዚ ሕጂ ኣብ ሶሻል ሚድያ ዝረአ ዘሎ ኣነ ኣነ ዝበሃል ኣሎ። ኣነ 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 ከምኡ ዝበሃል ነገር የለን። ኣነ ኣነ እዚ መውደቂና እዩ። ኣብ ነንሕድሕድና ኣነ ገይረ ኣነ ገይረ ክበሃል የብሉን። ዝገብሩ ኩሉ ግዜ ዝገብር ነዲኡ ነይነግር። ኣለውና ሓያላት ኣብ ዲያስፖራ፣ ዘን ኣዴታትና ናይ በዓል ሚላኖ ረኣይወን፣ ዘን በዓል ናይ ኢታሊ ብሓፂሩ ኣዴታትና ኣብ ዲያስፖራ ዘለዋ ረኣይወን። እዚ ኩሉ መቃብር ሓርበኛታት ማሕበር ለማኖ ትግራይ ድዕነዎ መን ሃንፆ ኣሎ? ሳተን። እዚ ኩሉ ሆስፒታላት ናይ በዓል ከረን ናይ በዓል መንደፈራ መን ይሰርሖ ኣሎ? ኣዴታትና እየን። ኣነ ኢለን ተመኪሐን ኣይፈልጣን እየን፣ ግን ብግብሪ ጥራይ እየን ዝሰርሓ ዘለዋ። እሰን ብግብሪ ሰርሓ፣ ንሕና ኸ ኣነ ኢልና ንፍክር ኣብ ሶሻል ሚድያ። እሰን ብግብሪ ሃገር ሃንፃ፣ ንሕና ኸ ኣነ ኢልና ንፍክር። እንታይ ኹን ነንሕድሕድና የታፋንን እዚ ሕጂ። ኣብ ምትፍናን ከይንርከብ ከዓ ተኣንነት ዝበሃል ክድምሰስ ኣሎ። ኣነ ነይረ፣ ኣነ ገይረ፣ ኣነ ሰሪሐ፣ ኣነ ክሰርሐ፣ እዚ ኮምፕሊትሊ ክድምሰስ ኣሎ። ኣብ ኤርትራ ከለኹ ታንኪ ቃፂለ፣ ኣብ ኤርትራ ከለኹ ነፋሪት ኣቃፂለ፣ ኣብ ኤርትራ ከለኹ ከምዚ ታሪኽ ነይርኒ፣ ከምኡ ይኮነን። ብግብሪ ሰሪሕካሉ፣ ብግብሪ ከዓ ተመጒስካሉ፣ ምስ መን ኮንካ? ምስ ጀጋኑ ብፆትካ ኮንካ። ናይ በይኑ ታሪኽ የለን ኣብ ኤርትራ። ወላ ታንኪ ተቃፀልካ፣ እታ ታንኪ ክተቃፅል ክንደይ ተቃፂሎም ኣለዉ ምስኣ ናትካ፣ ንዓኻ ደገፍ ክህቡ ክብሉ፣ ንዓኻ ክሕልዉ ክብሉ፣ ንስኻ ከይትስዋእ ክብሉ፣ ንስለኻ ስለ ዝተሰውኡ ኣብዚ እውን ኣንነት ክህሉ የብሉ። ኩሉ ግዜ ትሑታት ኮይና ነንሕድሕድና እናተኸባበርና እናተኣላለና ግን ነዛ ዓለም ክንስዕራ ከም ምዃንና ኣነ ተጠራጢረ ኣይፈልጥን እየ። ዝሓበረ ሓፋሽ ዓጋቲ ስለ ዘይብሉ፣ ዝተበታተነ ሓፋሽ ግን ዘርኢ ምድሪ እዩ። ንነብሱ ኣይከውን፣ ንሃገር ኣይከውን። ስለዚ ኩልና ንሕና እዚ ክንገብሮ ዝግባኣና፣ ምናልባት ኣብ ገለ ገለ ሃጓፋት ርአ ስለ ዝረኣኹ እየ፣ ወይ ብገለ እውን ሓበሬታ ስለ ዝመጽእ ኩሉ ግዜ ከምዚ ይበሃል ኣሎ፣ መሊሽካ ትምትፍና፣ ነቶም ተመልሱስ ኣክንዲ ሞራል ጸርፊ ይመጽእ ኣሎ፣ ኣንነት ይመጽእ ኣሎ። ከምኡ ዝበል ሓበሬታ ብዙሕ ግዜ ስለ ዝመጸኒ ኢና ሕጂ ነዚ ኣርእስቲ እዚ ኣልዒልና ዘለና። ንሕና ዓይንና ዓይኒ ሓፋሽ እዩ፣ እዝንና እዝኒ ሓፋሽ እዩ። ኩሉ ግዜ እቲ ናትና ኸኣ ዕላማታትና እውን ንፈልጥ ኢና። ንትምክሕቲ ዘይኮነ እዚ መደብ እዚ ኩሉ ግዜ ንሕና ንጹር ራኢ ኣለና። እቲ ራኢና ኸኣ ዕላማታትና ንጹር እዩ። ቀዳማይ ሃገራዊ ንቕሓትን ውዳቤን ዕጥቅን ምሕያል፣ መኸተኻ ምድራዕ ምሕያል። እዚ ክንብል ከለና ሕጂ ካብ ዘለዉ ዝተመለሱ ነቶም ዝጠፍኡ ኣሕዋትና ክንመልስ፣ ንዕኦም መሊስና ኣረዲእና ኣብ መስመሮም እቲና፣ እቲ ዝነቕሐ ነቲ ዘይነቕሐ እናተሓጋገዝና፣ ሃገራዊ ፍቕሪ ንምድራዕ፣ ሃገራዊ ሓድነት ንምድራዕ፣ ኣብ ነንሕድሕድ ከኣ ምክብባር። እዚ ዕላማታትና ካብ ኮነ፣ ነዚ ዕላማታት እዚ ክንዓየሉ እንተኾይና ከኣ ነንሕድሕድና ክንከባበር ኣለና። ነንሕድሕድና። ተቃዋሚ እየ፣ ደጋፊ እየ ዝበሃል። ኣነ ኣደይን ኣዴኹምን ኩላኹም ወላ ተቃወምቲ ኣለኹም ኣብዚ ሓባራዊ ሓሳብ እንተለና ጥራይ ኢና ብሓንሳብ ክንነብር ንኽእል። እዚ ዝጠፍአ ዝጨቀወ ይጥፋእ። ንሕና ግን ኣብ ሓድነትና ኣዚና ሓያላትን ረቀቕትን ክንከውን ይግብኣና። ነንሕድሕድና ክንከባበር እንተዘይክኢልና መፍቶ ማሕበር ረማኖ ትግራይን መፍቶ ምዕራባውያን ክንከውን ኢና። እዞም ዚንጋሪ ዝበሃሉ ዘለዉ ሪኢኹሞም፣ ዓዲ ዘይብሎም፣ መበቆል ዘይብሎም ፋሕፋሕ ወይ ቀያሕቲ ህንዳውያን ሪኢኹሞም፣ ኣሜሪካ ደጽነተቶም፣ ከምኦም ከይንኸውን። እዚ ስትራተጂ ናይ ዓለም ክንፈልጦ ዘለና ብቐሊል ከይመስለኩም። ናይ 1 ዓመት፣ ናይ 20 ዓመት፣ ናይ 10 ዓመት ከይመስለኩም። ናይ 50 ዓመት፣ 60 ዓመት ውጥን እዩ ዘለዎ። ቀስ ብቀስ እንዳገበሩ ነቲ ህዝቢ ከዳኽምዎ ኣለዎም። ብሓንሳብ ኣይኮነን። ቀስ ብቀስ እንዳገበሩ ናይ 50 ዓመት፣ ናይ 40 ዓመት ውጥን እዩ። ነዚ 50 ዓመት፣ ናይ 40 ዓመት እንዳዳኸሙ፣ እንዳቀያየሩ፣ ሕብሮም እንዳቀያየሩ፣ ከም ናይ ነፋሒቶ እንዳተቀያየሩ፣ እንዳተቀያየሩ፣ ነቲ ዝደለይዎ ዕላማ ከይረኸቡ ኣይድቅሱን እዮም። ባጀት ስልዑ ዘይተኣደለ ሚልዮናት ዶላራት ስልዑ እዮም። ነዚ ኩሉ እዚ ግን ኣይድቁሱን እዮም። ስለ ዘይድቁሱ ግን ጸላእትና ብኣግኦም ኣማዕዲና ስለ ንፈልጥ ንሕና እንታይ ክንገብር ኣለና? ንሕና ኸኣ ንሓድነትና ክንድቅስ የብልና። ንልእላውነትና ምዕቃብ፣ ነንሕድሕድና ምክብባር ሓንቲ መዓልቲ ሸለል ክንብል የብልና። ሓውኻ ሓውኻ እዩ። እንታይ ይብሉ ኣቦታትና ክምስሉ ከለዉ? ጓና ፈትየልካስ ሓው ኣይተቃልል ኢሎሞ። ጓና ወዲ ማሕበር ለማኖ ትግራይ ፈትየልካ ነቲ ሓውኻ ኣዴኻ ዝወለደትልካ ኤርትራዊ ኣይተቃልሎ። ዋላ ሕማቕ ይኹን መዓዶ፣ መሃሮ፣ ሓግዞ፣ ኣተባብዓዮ። ሰብኣይ ኩን፣ ጅግና ኩን ክትብሎ ነዚ ሞራላዊ ደገፍ ሃቦ። ክትንዕቆ፣ ክትጸርፎ ወይ ስቕ ኢልካ ኣይትነብዕን ኢኻ ንስኻ እንዳበልካ ከምዚ ዳውን ዳውን ዕድሜኻ ምሉእ እንዳበልና ግን ኣይነቋናጽቦ። ሞራላዊ ደገፍ ክንህቦ ኣለና። ሞራላዊ ደገፍ ንወዲ ሰብ ሓይሊ እዩ። ሞራላዊ ደገፍ ንወዲ ሰብ ህይወት እዩ። ሞራላዊ ደገፍ ንገዛእ ርእሱ ናይ ወዲ ሰብ ሓደ ሓይሊ እዩ። ሞራላዊ ደገፍ እንተዘይብሉ ሕብረተሰብ ይኹን ዝኾነ ይኹን የለን፣ ኣይነብርን። ስለዚ ከም ደቂ ሰባት ሞራላዊ ደገፍ ስለ ንደሊ፣ ሞራላዊ ደገፍ ነቲ ዝደኸመ እናሃብና፣ ነቲ ዝዓረቐ እናኸደና፣ ነቲ ዝጠመየ እናዓንገልና ማለት እዩ። ጀነራሊ ኩላህና ኣብቲ ጉድለት ናይቲ ሃገር ዘሎ፣ ብሃገር ዕርቃን ኣሎ፣ ብሃገር ጥሜት ኣሎ። ኣተሓሳስባና ማለተይ ብኸብዲ ኣይኮንኩን። እቲ ዕርቃን ናይ ሃገር ክንብሎ ተኾይንና፣ ዕርቃንካ እንድሕር ወፂኡ ብዛዕባ ሃገር የለኻን ማለት እዩ። ጠሚኻ ተለኻ እውን ብዛዕባ ሃገር እውን የለን፣ ፍቕሪ ዝበሃል የለን። ስለዚ ጥሜትን ዕርቃን ገይረ እዩ ድምስሎ ኣነ። ብዝኾነ ግን ኣብ ከምዚ ሓያላት ክንከውን ኣለና። ነቶም ተመልሱ ኣሕዋትና ሕማቕ ዝበሃል ዘረባ እውን ክንዛረቦም ኣይግባእን። ኔርካ ተቃዋሚ፣ ንስኻ ከ እንታይ ኔርካ ደጋፊ? ኣየናይ ብሬን ኣልዒልካ? ህግደፍ እየ ነይረ። ኣየናይ ህግደፍ ዝበሃል ከ እንታይ ናይ ግንባር ኣፍሪስካ? ኣብ ከምዚ ኣዚና ነንሕድሕድና ክንከባበር ይግባኣና። ኩላህና ሓደ ዓይነት ጌጋ ኣለና፣ ሓደ ዓይነት ጉድለት ኣለና። ጉድለትና ግን ካብ ሃገር ምውፃእ ደኣ እምበር መንነት ምሻጥ ኣይኮነን። መንነትና ከይንሸይጥ፣ መንነትና ከይሃስስ፣ ሕድሕድ ከኣ ኣብ መንጎና ኣትዮም ከየባእሱና ባዕዲ ኣዝዩ ድርዒ ክህልወና ኣለዎ። ዋልታ ክንከውን ኣለና ንመንነትና። ስለዚ ኣብ መንነትና መርገፂ ዘለዎ ሓያልን ተሪርን ክኸውን ኣለዎ። ኣብ ኣተሓሳስባ ሰብ ክፈላለ ክእል እዩ። ኣተሓሳስባ ሓደ ድኽም ዝበለ ክኸውን ይኽእል እዩ። ሓደ ብልሕ ዝበለ ክኸውን ይኽእል እዩ። ሓደ ፈራሕ ክኸውን ይኽእል እዩ። ሓደ ኸዓ ተባዕ ክኸውን ይኽእል እዩ ኣብ ኣተሓሳስባ። ስለዚ ሕጂ ኣብ ኣተሓሳስባና ፍልልይ ክህሉ ባህሪ እዩ፣ ከም ቅቡል ነገር ንውሰዶ። ኣብ መንነትና ግን ፍልልይ ክህሉ የብሉን። መንነትና ሓንትን ዘይትቕየርን ንምሙሉእ ህዝቢ ኤርትራ ሓንቲ እያ ትብጽሖ። ንሳ ኸኣ እታ ብዕጽምትን ደምን ዝተወቀበት መንነት ኤርትራዊ ትብል ኣላትና። እዚኣ ብትካቦ ብልመና ኣይኮነትን መጺኣ፣ ከምቲ ኩላህና ንፈልጦ። እዚኣ ብትካቦ ብልመና ኣይኮነትን መጺኣ፣ እዛ መንነት እዚኣ። እዛ መንነት እዚኣ መንዚዖም እዮም ኣምጺኦማ። መንዚዖም ካብ ሓያላት። ንሕና ኤርትራውያን ኢና፣ ፍተዉ ኣይትፍተዉ ቋሓምዎ ደኣ እምበር፣ ኤርትራዊ ዝብል መንነትና ብቐይሕ ደምና ኣውሒስና ኣለና። ብጻዕዳ ዕጽምና ኣውሒስና ኣለና። መንነት ኤርትራ ብክልተ ነገር ምስላ ናተይ እዚ። እቲ ካቨር ናታ ዕጽምቲ እየ ድብሎ ኣነ። እቲ ቀለም ከኣ ደም ሰማእታት እዩ። እዛ ደም እዚኣን እዛ ዕጽምቲ እዚኣን እንዳሃበና ሰብ የለን። ግን ንሕና ኢና ሞባእ ኣሕዋትና ከፊልና እዛ መንነት እዚኣ ዓቂብናዮ። መንነቱ ብለመና ብትኳቦ ደምጸ ንዕኡ ድሌቱ ተደልዩ ሸይጦ ለውጦ። ንሕና ግን ብመንነትና ክንኮርዕን ክንሕበንን ዝግባኣና ብደምን ዕጽምትን ሰማእታት ስለ ዝተረከብናያ እዩ። ኣብ መንነትና ዘለና ርድኢት ሓንቲ ምዃና ክንኣምን ኣለና። እዚ ወዲ ኣኮለጉዛይ፣ እዚ ወዲ ሓማሴን፣ እዚ ወዲ ሰራየ ክህሉ የብሉን ኣብ መንነት። ብጫን ቀይሕን ዝበሃል ዓጽምን መንነትን የብሉን ኤርትራዊ። ሓንቲ መንነት ኣላቶ፣ እታ መንነት ከኣ ሓንትን ዘይትቕየር፣ እታ ሰማእታት ከፊሎም ዘውሓስዋ ሃገርን እታ ሰማእታት ከፊሎም ዝሃቡኻ መንነት ኤርትራ ትብል እውን እዚኣ ዘይትቕየር እያ። ኣብ ኣተሓሳስባ ግን 1100 ፍልልይ ክህሉ ይኽእል እዩ፣ 1100 ጋጋት ክህሉ ይኽእል እዩ። ነተሓሳስባና እንዳጽበብና፣ ነቲ ዝተጋገየ እንዳኣረምና፣ እቲ ዝተምሃረ ከኣ ነቲ ዘይተምሃረ እናመሃረ ግን ካብ ባዕዲ ክንከላኸል ዋልታ ክንከውን ኣለና፣ ሽሕን ዋልታን ከኣ ክንከውን ኣለና። ኣብ ከምዚ ኣረዳድኣና ኣብ ገለ ፍልልያት ኣሎ። ብፍላይ ሕጂ ኣብዚ ናይ 24 ናጽነትና ኩላህና ክንሳተፍ ኣለና። ኩላህና፣ ኩሉ ኤርትራዊ፣ ወዲ ላም የብሉ ወዲ ጤል፣ ኣነ ተቃዋሚ እየ፣ ኣነ ደጋፊ እየ ዝበሃል። እዚ ማሕበር እዚ፣ እዚ ንግደት እዚ ናይ ኩላህና እዩ። ጉንበት ንዓና እንታይ እያ? ብርሃን እያ። ብርሃን ክትከውን ግን ብለመና ኣይኮነትን፣ ተኸፊልዋ እዩ። እዛ ጉንበት ንብላ ዘለና 24 ጉንበት ናጽነትና ተኸፊልዋ እዩ። ስጋብ ኣፍ ደገ ኣስመራ እዮም ተኸፊሎም። ስጋብ ኣፍ ደገ ኣስመራ፣ ስጋዕ ጽባሕ ናጽነት እዮም ተሰዊኦም። ስለዚ ህያብ ናይ መን? ናይ ኤርትራውያን። ወዲ ጎጃም ተሰዊኡላ፣ ወዲ መቐለ፣ ወዲ ኣኽሱም ኣይኮነን። ወዲ የመን፣ ወዲ ሰንዓ፣ ወዲ ጅቡቲ ወዲ ሱዳን ኣይኮነን። ወዲ እታ ኤርትራዊት ኣደ፣ ወዲ እቲ ኤርትራዊ ኣቦ፣ እዚኦም እዮም ተኸፊሎምላ ሞባእ። እዛ ሞባእ ዝተኸፍላ መንነት ከኣ ናይ መን እያ? ናይ ኩላህና ኤርትራውያን እያ። እዛ ናጽነት እዚኣ ኸኣ ናይ ሓባር እዩ። ናጽነት የለን ኣብ ኤርትራ ኢልካ ክትእውጅ ኣይግብኣካን እዩ። ምናልባት ንእሽተይ ወለዶ ኾንካ ወይ ጸቢብ ኣተሓሳስባ ክህልወካ ይኽእል እዩ። ሓንቲ ናጽነትን ሓንቲ ዕለተ ልደትን እዩ ዘሎ። ኤርትራ ስኻ ክትውለድ ከለኻ ኣዴኻ ክትወልደልካ ሓንቲ ዕለተ ልደት እያ ዘላትካ። ጉንበት ተተወሊድካ ጉንበት ወይ ሰነ ተተወሊድካ ሰነ። ካልእ ዕለተ ልደት የብልካ። ከምዚ ዝገብሮ ጴንጠቆስጠ፣ ዳግማይ ጥምቀት፣ ዳግማይ ገለ ከምኡ ዝበሃል የለን ኣብ ዓለም። ሓንቲ እያ እታ ናትካ። ሓንቲ ጥምቀት፣ ሓንቲ ዕለተ ልደት ኣላትካ። ዳግማይ ካልእ የለን። ኤርትራ ኸኣ ልዕሊ ሓንቲ ናጽነት፣ ክልተ ናጽነት የብላ። ናጽነታ ኣብ 1991 ጉንበት 24 ከኣ ረኺባ። ካልእ ናጽነት ኣይትእውጅን እያ ኤርትራ። ልዕሊ እዚ ናጽነት ኣይትረክብን እያ። ልዕሊ እዚ ክቡር ዋጋ ዝኸፈለትሉ የለን። ስለዚ ነዚ ናጽነት እዚ ናጽነት የለን ኣብ ኤርትራ ትብል እንድሕር ኮንካ ሕጂ ኣተሓሳስባኻ ዘንቢዑ ኣሎ እሞ ተመለስ። ተጋጊኻ ኣለኻ እሞ ተጣዓስ። ኣብ ንቡር ተመለስ። ይቕሬታ ንመን ኢኻ ትሓቶ? ትሓቶ ሰብ እውን የብልካን። ተቃዋሚ ነርካ ግደፎ ደኺምካ። ንስኻ ዝደለኻዮ ነገር ዘሎ ምስቲ ኤምባሲታትካ ቆንስላትካ ተረዳዳእ። ስለዚ እዚ ጉዳይ እዚ ደኣ ክንሪኦ ኣለና እምበር እዚ ናጽነት እዚ ድመጽእ ዘሎ ሕጂ ፍልልይ ክህልወና የብሉን። ፍልልይ ዝበሃል ክንርኢ የብልና። ፍልልያትና ኣጽቢብና ናጽነትና ብግቡእ ብሓባር ክነብዕል ኣለና። ወርሒ ኸኣ ካብኣ ትመጸና ኣላ፣ ወርሒ 6። ንሳ ኸኣ እንታይ እያ? ናይ ሓባር ናይ ዝኽሪ ሰማእታት እያ። 20 ሰነ ኸኣ ትመጽእ ኣላ። ምረትን ቅንጅሕትን መስዋእትን ዝተኸፍላ ወርሒ ኸኣ እዚኣ። እዚኣ ኸኣ ንመን እዩ ክዝክራ? ኩላህና ክንዝክራ ኣለና። እዚ ኣነ ተኾራያየ ኣነ ኣይኮረኹን ዝበሃል ከኣ የለን። ንህግደፍ እየ ተቃዋሚ እየ ዝበሃል የለን። ንኩላህና እዩ ዝምረትን ቅንጅሕትን መስዋእትን። ኣቦታቶም ዝኸፈሉ ኣለዉ ዳውን ዳውን ዝብሉ ቆልዑት እኮ። ኣዴታቶም ዝኸፈሉ ዳውን ዳውን ዝብሉ ኣለዉ። እዛ ክትበዓል ከላሲ እንታይ እዮም ሽዑ ዳውን ዳውን ክገድፍዎ? እዚ ሽምዓ ምውላዕ ንነፍሲ ወከፍ ኤርትራዊ እዩ ዝኸኣ ድምልከቶ። ስለዚ ኩሉ ግዜ እናተሓጋገዝናን እናተኣራረምናን ክንነብር ደኣ ግባኣና እምበር ኣብ ነንሕድሕድና እናተታፋነና እዚ ናጽነት እዚ ንዓና ኣይኮነን፣ እዚ ባርነት እዩ ዶ፣ እዚ ገለ እዩ ዶ፣ እዚ መንግስቲ ዲክታተር እዩ ዶ? መጀመርያ ዲክታተርነትን ዘይዲክታተርነት ፈላሊና ክንሪኦ ኣለና። ድኻ እዩ ሃብታም እዩ ፈላሊና ክንሪኦ ኣለና። እዚ ኩሉ ግዜ ሕጂ ደይስንኻ እምኒ ቆርጥመሉ ይኮን። ሃገር ክትለምዕ ደይለምዐት ክተልምዕ ክትግብኣካ እንድሕር ሃዲምካ ወፂኻ መን ከልምዓ? ደቂ 80 ከልምዕዋ፣ ደቂ 70 ከልምዕዋ ኣይኮኑን ትሕቶ። ኩላህና ኣብኡ ክንነብር ነይርና። ሃገር ኣብ ሰሙን ኣብ ክልተ ወርሒ ቀጠልያ ክትቅየር ተኾይና። ስለዚ ኩላህና ጉድለትና ገዲፍና ጉድለት ናይ መንግስትን ህዝብን ክንዛረብ እዚ ከማን ንዓና ደሕፍር እምበር ዘድሊ ነገር እውን ወይ ደተባብዕ ኣይኮነን። ስለዚ ኩላህና ጉድለታትና ሸፊንና ኣተኣራሪብና ሓወይ ሓብተይ እንዳበልና ናጽነትና ንምብዓል ክንሸባሸብ ኣለና። ሕጂ ድሕሪ ናጽነት እውን 20 ሰነ ንምብዓል እውን ክንሸባሸብ ኣለና። ሰማእታት እንታይ እዮም ዝደልዩ? ሕድሮም ብለወብኦም፣ ለወብኦም እንታይ? ብተግባር። ብተግባር ገለ ነገር ለወባ ናቶም ክተተግብር ኣለካ። ድእለዩ ስድራ ቤታት ኣለውና። ድእለዩ ዘኽታማት ኣለውና። ኣዴታት ኣቦታት ኣለዉ ዝገደፍዎም። ንመንግስቲ ጥራይ ዝግደፍ ሓላፍነት ኣይኮነን። ንኩላህና እዩ ዝምልከት። ስለዚ ኩላህና ስለ ዝምልከት ሕጂ ንኩላህና ከዓ እንታይ ኢድን ጓንትን ክንከውን ኣለና። ኣብ ናጽነትና ምብዓል ይኹን ኣብ 20 ሰነ ናይ ሰነ ሰማእታትና ምዝካር ይኹን ኣብ ዝኾነ ናይ ሓባር ክህልወና ኣሎ። 8 መጋቢት በዓል ደቂ ኣንስትዮ እዩ። ተቃዋሚት እየ እሞ ኣይምልከተንን እያ ትብል ድያ? ኣይትብልን እያ። ደጋፊት እየ ናይ በይነይ ትብል ድያ? ኣይትብልን እያ። መዓልቲ ደቂ ኣንስትዮ እዩ። ከኽብሮ እዩ ዘሎ ዝኾነ ኤርትራዊ። ኣብ ከምኡ ከዓ ሓባራዊ ርድኢት ክህልወና ይግባእ። ከምኡ ከዓ ክንገብር ኣለና። ብግብሪ ኣብ ምስታፍ ግን ኣዚና ጎደሎ ኣለና እሞ ኣብ ግብራውያን ክንከውን ይግባኣና። ግብራውያን ክንከውን እንተኾይንና ከዓ ጎስጓስ ኣካል ከዓ ክህልወና ኣለዎ ኢና ንብል፣ ግን ነንሕድሕድና ክንጓሳጎስ ኣለና። ስለዚ መንነትና ናይ ማዕረን ናይ ሓባርን እዩ። ኣተሓሳስባና ክፈላለ ክእል እዩ፣ ግን እቲ ኣተሓሳስባና ከዓ እናፅበብና ክንከይድ ኣለና እምበር ነቲ ኣተሓሳስባና እናግፋሕና እንድሕር ከይድና ተረባሕቲ ናይ ባዕዲ ተጠቀምቲ ናይ ባዕዲ ከይንኸውን እሞ ኣብነታውያን መፅሓፍቲ ከዓ ኣለዋና፣ በዓል ሶማል፣ በዓል ጅቡቲ፣ በዓል የመን እሞ ካብኦም ኣዚና ንምሃር፣ ነንሕድሕድና ንከባበር። እዚ ንፅድቂ ዘይኮነ ፈቲና ከይፈተና ክንቁሕማ ጥራይ እዩ ዘለና። ብሓድነትና ከምዚኣ ክንከውን ዘለና። ክንቁሕሞ ጥራይ እዩ ዘለና። ሓድነቱ ዘይደረ ህዝቢ ኣብዛ ንሪኣ ዘለና ሓሳዊት ዓለም ክነብር ኣይፍቀዶን እዩ። ወዲ ኣኩሎ ግዛይ ወዲ ሰራይ ኢልካ ምብታን እሞ ግደፍዎ። እዚ ስቕ ኢልካ ሓወይ ሓብተይ ኢልካ ምቁያቕ እውን ኣየድልን እዩ። ስለዚ ናይ ሎሚ ምሸት መደብና ኣዚና ረቀቕትን ሓያላትን ኣብ መንነትና ምኽባር ደኣ እምበር እቲ ኣብ ኣተሓሳስባ ፍልልይ ዘሎ መሊስካ ሓዊ መጋርያ ምእጓድ ክኸውን የብሉን ዝብል ርድኢት ኣለኒ። ስለዚ ናይ ሎሚ ምሸት እዚኣ እያ ትመስል ኣርእስተይ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ሓያላትን ፈቃራትን ንኹን እንዳበልኩ በዛ ናይ ሎሚ ምሸት መደበይ በዚኣ ሰዓት እዚኣ ክዓጹ እየ። ቅንያት ናጽነት ስለ ዝኾነ ነፍሲ ወከፍና ኩላህና ምድላዋት ናጽነትና እውን ቀራረብ ስለ ዘሎ ናጽነትና ብልጽጉን ምዕሩግን ኮይኑ ክሓልፈልና በዛ ኣጋጣሚ ኩልኹም ደጊመ ደጋጊመ ዮሃና እንቋዕ ናብዚ መበል 27 ዓመት ብርሃን ናጽነትና ኣብቅዓና። ናጽነትና ንምብዓል ከኣ ኣብ ዲያስፖራ ዘለና ኩላህና ሓቢርና ኣብቲ ናይ ዳስ ማሕበረኮም ናትና ንኺድ። ኣብኡ ከይድና ከኣ ንተሓጎስ፣ ኣብኡ ከይድና ከኣ ብሓንሳብ ብሓባር ንውዓል። ፍልልይ ዝበሃል ወጊድ ድሕሪ ሕጂ ተፈላሊኻ ሓይሊ የለን፣ ተፈላሊኻ ፍቕሪ የለን፣ ተፈላሊኻ ሓድነት የለን፣ ተፈላሊኻ እውን ሃገር የለን እሞ ኩሉ ፍልልያትና ኣጽቢብና ኣብ ሓደ ኣካል። እዚኣ ምርጫና ዘይኮነት ዕጫና እያ ነዛ ዓለም ክንነብራ። ስለዚ እዚኣ ትመስል ናይ ሎሚ ምሸት ኣርእስተይ። ክብርን ሞገስን ነቶም ንስሌና ኢሎም ዝሓለፉ ሰማእታትና ይኹን። ከምኡ እውን ስንኩላትና ምንኣስ ሰማእታትና ስለ ዝኾኑ ንዕኦም እውን ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክትፋነወኩም እየ። የቐንየለይ። ጽን ኢልኩም ዝሰማዕኩምኒ ልዋም ለይቲ። ስርሒ ተበገሲ ብዘለቂ ዓቕሊ ብርባጽ ዕደጊ ናይ ገዛ ትምስሊ ትዕግስቲ እመና ጀጋኑ ባህሊ በሎ። ብርባጽ ዕደጊ ናይ ገዛ ትመስሊ ትዕግስቲ እመኒ ናይ ጀጋኑ ባህሊ ትዕግስቲ እመኒ ናይ ጀጋኑ ባህሊ። ጅግና ምስ ፈከረ ኢሉ ኣይቃወም ኣሎ። ፈከረ ኢሉ ናይ ዳነን ጸላኢ ገይሩኪ ተቐባሊት መቕለን። ጸላኢ ገይሩኪ ተቐባሊት መቕለን። ሽግራት ክቕጽበት ዝፍታሕ ኣይኮነን በሎ። ሽግራት ክቕጽበት ዝፍታሕ ኣይኮነን። ወርሒ ብዓመት ብቐሊል ኣይዕረን። ወርሒ ብዓመት ብቐሊል ኣይዕረን። ከም እኽልን ሮማድን ቀልጢፍካ ኣይእለን በሎ። ከም እኽልን ሮማድን ቀልጢፍካ ኣይእለን። እኽሊ ከይከደነ ሮማዲ ኣይእለን። እኽሊ ከይከደነ ሮማድን ኣይእለን። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ብልቡ በሎ። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ብልቡ። እኽሊ ምስ ሮማዲ ኩሉ ተጨብጪቡ ሮማዲ ንኸብቲ እኽሊ ግን ናብ ሰባት። እኽሊ ምስ ሮማዲ ኩሉ ተጨብጪቡ ሮማዲ ንኸብቲ እኽሊ ግን ናብ ሰቡ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐብ በሎ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐቡ፣ ኩሉ ግዜ ወስድ ከም ዓቐቡ። ኣጆኻ ለምለምካስ እዩ። ዘለዎን ክሕጎስ ተሰውአ ክሕጎስ ተሰውአ ቀስን ስንኩል እውን ክዓግብ ሞራሉ ክረስን በሎ። ስንኩል እውን ክዓግብ ሞራሉ ክረስን ናብርኡ ክሳሲ ሓራስን መሓስን ናብርኡ ክሳሲ ሓራስን መሓስን ለበዋ ጀጋኑ ከይሃፍፍ ከይማስን ለበዋ ጀጋኑ ከይሃፍፍ ከይማስን። ጅግና ተጋዳላይ ጌጉ ከይሓዝን ባዕልኻ ተኣለ ዕድልካ እውን ወስን በሎ። ጅግና ተጋዳላይ ጌጉ ከይሓዝን ባዕልኻ ተኣለ ዕድልካ እውን ወስን። ብትጽቢት ብትምኒት ስርናይ ኣይፈስስን ሃርኮትኮት ከይበልካ ጥዑም ኣይኩለስን በሎ። ብትጽቢት ብትምኒት ስርናይ ኣይፈስስን ሃርኮትኮት ከይበልካ ጥዑም ኣይኩለስን ሃርኮትኮት ከይበልካ ጥዑም ኣይኩለስን። ወዳጄ፣ ኣይ ዘረባ። ለምለምና ስጮኻ። ናይ ሓርነት ዋጋ ክዝከር ዘላለም በሎ። ሓርነት ዋጋ ክዝከር ዘላለም። ታሪኽ ናይቲ ጅግና ከይርሳዕ ከይጥለም። ታሪኽ ናይቲ ጅግና ከይርሳዕ ከይጥለም። ክጸሓፍ ክዝከር ብወርቃዊ ቀለም በሎ። ክጸሓፍ ክዝከር ብወርቃዊ ቀለም። ንሃገረይ ክብል ዘየበለ ሰለም። 30 ዓመት ወይ ኣብ ኮሮና ዋስ ንሃገረይ ክብል ዘየበለ ሰለም። ሓፋሽ ኣይትረስዕ ማህደርካ ገንጽሎ። ሓፋሽ ኣይትረስዕ ማህደርካ ገንጽሎ። ፍርሕር ዓቢ ስቓይ ናይ ትማል ኣብሎ። ፍርሕር ዓቢ ስቓይ ናይ ትማል ኣብሎ። ብስልኪ ክትሕነቕ ብዓረር ክትጥሎ፣ ብጥሜት ክትዕጸፍ ብሕማም ክትዕሎ በሎ። ብስልኪ ክትሕነቕ ብዓረር ክትጥሎ፣ ብጥሜት ክትዕጸፍ ብሕማም ክትዕሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ኣብ ልብኻ ዘሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ናብ ልብኻ ዘሎ። ብደም ዝበቆለ ግራትካ ኩለሎ፣ ክጫለል ፈርደና ወሓለ በሎ። እግዚኣብሔር ሃበና፣ ሃበና፣ ሃበና። ብደም ዝበቆለ ግራትካ ኩለሎ፣ ክጫደል ክፈሪ ዘርኢ ናይ ወሓሎ፣